እዚ እንዳ ዓለቦና እዩ። ኣቦይ ናይ ኣቦኡ ውርሻ ወሲዱ ናይ ኣበይ ሃብተ እያ፣ ኣበይ ሃብተ ነበይ ጊለ። ጊለ ንዓኹም። ንዓና ከዓ ሓሳዘ ሓወልቲ ተስፋጽዮን ሽሙ ከዓ ወራሲ እዩ። እዚ ከልቢ ዳ ደሓን ድዩ? እናኸዝ ደሓን እያ፣ ብሩኽ እዩ። ዋይ ዛምራ። እዊ፣ ኣዝያ ተደንድኣ ደስ ይብለካ እዚኣ። ዛምራ ምሽ? ችብዕቲ። እዊ፣ ኣነ። 3 ወርሓ ገይራ እዚኣ ክትውልድ ካብ ትውልድ። እዊ። ኣንስተይቲ ድያ? ተባዕታይ። ተባዕታይ። ችብዕቲ። ግደፊ ባሱ ጌጋ እሱ። ጌጋ ደኣ ምግባ እንዲ። ምግባ እንዲ። ምግባ እንዲ፣ ዋ። ጽቡቕ። ክንዳ ደስ ይብለካ ኣደይ። ዋ። ከመይ፣ ወይ፣ ምጭውቲ። ዋ። እዚ ኸዓ እቲ ቀንዲ ናይ ስታላ ቦታ እዩ። ጽቡቕ። እዚአን እየን እተን ስታላና። ደቂ 3 ወርሒ እየን። 2 ወርሕን 3 ቅነን ገይረን ካብ ዝገዝአን። እስከ ሕለፍ። 2 ወርሕን 3 ሰሙን ገይረን ኣለዋ? ካብ ዝገዝአን። ሕጂ እየን። እዚኣ ተወሊዳ መፅያ። ንዓ ማለት እዩ። እዋ፣ እዚኣ ወላ ሓንቲ ገብራኒ? ወላ ሓንቲ። ሓንቲ ገብራኒ። ክንደይ ገይረን እዚአን ኣብ ኢድኩም? ዕለት 3 ወርሒ 7 25 እየ ገዚአን። ሕጂ ማለት? ሕጂ እየን። እቲኣ ተወሊዳ ኣምፅያ። እዎ። ድሓር እዚኣ ኣብዚ መፅያ ወሊዳ፣ ንኣደ ዝምራኽ እያ። እዛ ብደገ ደላ። እዋ፣ እዚኣ ኽን ደቓላ እዩ ነብሲ ምራኻ፣ እዎ። ሓሪድናዮ። ፀባ ሕሸና ኢልና። በዚን ሰለስተ ሳላ ለቃሕና ማሕበር ስንኩላን ተጋደልቲ። እዎ። በዚ ተበጊሰ ገለገለ ኣኻኺበ ከዓ ተገይረዮ። እቲ ሸያጣይ ከዓ ናይ ብሓቂ ኣምባሳደር እዮም ሽሙ። እዎ። ተሓጋጊዝኒ እዩ። ብዙሕ ኣይረበሸንን ኣብ ተከፋፍላ። እዎ። ጽቡቕ። ኣብ ምዕዳግ ኢና ከዓ ንፋለጥ። እና ደሓን እየን፣ ደሓን እየን። እና ደሓን እየን፣ ጽቡቕ፣ ደሓን ትብል። ብሩኻት እየን። እዎ፣ ብደይ መሓለኻ እየን ዝሕለባ። ወይ ትሕለኻን ኢኻ? ኣይሕለኻን እየን። ኣይሕለኻን እየን፣ መሓለኻ ዝገብረለና። ዋላ ሓንቲ ስቕ ኢኻ ትብል፣ ስቕ ኢለን ስቕ ኢለን ዝሕለባ። ክገጅፋ ግን? ከምዘን ካልኦት ከብትስ ኣይኮነን። ኣይኮነን። ከብቲ ደኣ ትሕልኸን፣ እዘን ብፍላይ እዘን ላምባርካ ገለ። እዋ፣ እዋ፣ እዋ። ሕይል ዝበላ እየን። ዓበይቲ እየን ካብ ብጣዕሚ። እዛ ሕጂ፣ እዚኣ ክልተ፣ ኣብዚ ካንሸሎና እምበር በረኻ ይወፍራ። ዓበይቲ እየን ከዓ እዚአን። ከምኡ እዩ። እዚኣ ክልተ ወለድ እያ። ክልተ ወለድ። ዋው። እዚ ካልኣያ። እዚኣ ሕጂ እዚ ሓረድናያ ምራኽ ወዳ። እቲኣ ሰለስተ ወለድ እያ። እቲኣ ሰለስተ። እቲኣ ደዓበየት ካብ እወ፣ ደዓበየት። ሕጂ ዕድመ ኸ ይኣርጋ ዶ ከመይ? እንዳኣርጋ እንተኸይደን ጸባ እንዳጎደለ ዶ ኸይድ? ወይ ወዳ ይኣርጋ እንድየን፣ ግን እዋ። ስጋ ኩሉ ክትድክመን የብልካን፣ ምግቢ ክትህበን ኣለካ። እዋ። ሰዓታት ስሩዕ ትገብር፣ ትሓጽበን። እዋ። ጸገም ዝበሃልስ የብለንን። እዋ። ከመይ ኣለዋ እዚአን ሕጂ? እቲ ነብሰን ኣብ ጽቡቕ ደለ በሃል እወ፣ እዚኣ ሕጂ ሲ ናይ ወርሕን ክልተ ቀንን ሓራስ እያ። ራያ ጽቡቕ ኣላ። ጽቡቕ ኣላ። እወ። ኣብዚኣ ቦታ ነይራ መደቀሲታ ሲ ቁሩብ ረሲሓ። ኣሃ። ንሕና ኣብዚ ቆልዑ ከዓ ኣድሂብና፣ እቲ ሰራሕተኛ ኣድሂቡ እምበር። ይሕጸባ እየን? ይሕጸባ፣ ኣብ ዕሊ ኣለዉ፣ እንታሽ ማሽን ኣላት፣ ተሓጻቢት፣ ጆቶን ኣላት። ተሓጽበ? እዋ። ሰብ እየን ዝሕጸባ? ሰብ እየን ዝሕጸባ። እዋ። በቃ። ቅድም ተተርክሰለን፣ ሊሊ ጌርካ፣ ጆቶን ጌርካ ትሃርም። ተዓይስልካ? ልክዕ ከም መኪና ማለት እዩ። በቃ፣ ላባጅ ማለት እዩ። ላባጆ ማለት እዩ፣ ልክዕ ከም መኪና። ከምኡ ኢና ንገብረን። ዋው፣ ብጣዕሚ ገለ ዓይነት። ክቡራት ተኸታተልቲ ህድሞና ነባሪት፣ ራእይወን በሉ ዘን ላም ክጽብቕ። ስታላ። ስታላ፣ ሓራይ፣ ስታላ። ሶሪ፣ ኣይትሓዙለይ። ዘን ራእይወን ዘን ስታላ ብጣዕሚ እየን ደስ ዝብላኻ፣ ወላ ንኽትርእየን ሃንን ዘብላ እየን። ብሓጺሩ ብዙሕ ድኻም እዩ ዝካየደለን። ፍረ ጻዕሪ ናይ ድኻመን ከኣ ንሃለኩም። ኣብዚ ጠጠው ኢሉ ምሳና ኩሉ ከዕልለና ጸኒሑ፣ ክንደይ ውለድ ምዃነን፣ ክንደይ ወርሒ ከም ዝገበራ ደቀን ኣብቲ ደገ ሪኢኹማ ኢኹም፣ እታ ሓንቲ መቸም። ኣቐዲሙ ክነግረና ጸኒሑ፣ ነፍሲ ወከፍ ስታላ ስጋብ 20፣ 15 ሊትሮ ኦኬ። ንመዓልቲ ይሕለባ። ስለዚ ናይዚአን ሰለስተ እዚአን ጥራይ ተደሚሩስ ስጋብ 50 ሊትሮ መዓልታዊ ንድባርዋ ንመንደፈራ ይኸይድ ማለት እዩ። መዓልታዊ እዩ፣ ዘየቋርጽ መዓልታዊ ጸባ ከምኡ ይሕለባ ማለት እዩ። ብመንጽር እቲ ጸባ ዘፍርዮ ከዓኒ ንቐለበን እውን ብዙሕ ወጻኢታት ይግበረለን ምዃኑ እዩ ክነግረና ጸኒሑ። ስለዚ እቲ ሃልኪ፣ እቲ ድኻም ርዱእ እዩ። ግን እቲ ዘፍርዮ ጸባ ከኣ ኦርጋኒክ ዝኾነ፣ ዝኾነ ማይ ይሕወሶ፣ ገለ ይሕወሶ፣ ብጽሩይ እቲ ጸባ ተፈቲሹ፣ ጥዕነአን ተመርሚሩ እዩ ዝኸይድ። ስለዚ ከምዚ የርኪ ዝበለቶ፣ ተዘክሮ ከም እትሐድሱ ተስፋ ንገብር። ኣብነታዊ ሓረስታይ፣ ጅግና ተቓላሳይ እዩ ኣስፍሃ ጊለ። ኢዱ ከይሃበ ከዓ ክሳብ ሕጂ ከዓ ንህለካ ካብ ቃልሲ ናብ ቃልሲ ኣብ ናይ ናብራ ቃልሲ እውን ዕዉት ዝኾነ መንገዲ እዩ ዝኸይድ ዘሎ። እቲ ዒላ ርኢናዮ፣ 22 ሰዓት ተዃዒቱ 8 ሜትሮ ማይ ዝሐዘ ዒላ ጀርዲን ናይ ክረምቲ ተወዲኡስ ሕጂ ኣብ ናይ ሓጋይ እዩ ኩሉ ዘርእይዎ ኣሎ። ኣልፋ ኣልፋ ገሊኡ ድንሽ ገሊኡ ዕፉን፣ ቃንጫ ንስታላ ማለት። ስለዚ ኣዝዩ እዩ ደስ ዝብለካ። ንስኹም እውን ኣብ ገዛውትኹም፣ ኣብ ዓድኹም፣ ኣብ ጎረቤትኩም ወይ ናትኩም እንዳ ስታላ ዝነበረ ተዘክሮ ክትሐድሱን ነቶም ትፈልጥዎ ትፈልጥዎ፣ እቶም ዘይትፈልጥዎ ከዓ ቁሩብ ተዘክሮ ንምሕዳስ ኢልና ኢና እዚ መደብ ንገብሮ ዘለና። ስለዚ እዚ መስል እቲ መደብና። ዘለኩም ሃናፂ ርእይቶ ኣብ ህድሞና ነባሪት ኩሉ ላይክ፣ ሼር፣ ሳብስክራይብ፣ ኮመንት ፅሓፉ። ንሕና ከዓኒ ትሕዝቶ ኣመሓይሽና ኣፀቢቕና ካብዚ ብዝሓሸ ክንቅርብ ተስፋ ንገብር። ወደሓንኩም። ኩላትኩም ኣቦታት ተጋደልቲ ተኾንኩም መሰታኹም ዝነበረ ከመይ ተዘክሮ ሕዲስናልኩም። ንኣሽቱ መንእሰያት ድማ ካብ ዝቦና እዚ ብዙሕ ትምህርቲ ወሲድኩም ክትኮኑ ተስፋ እንዳገበርኩ፣ ሕጂ እምበኣር ብጣዕሚ እየ ዘመስግነካ። ብሽመይን ብሽም ተኸታተልትን ክልቴና ነመስግነካ። ኣብ ዘለኻዮ ኣብ ትኸዶ ኩሉ ዕድመን ጥዕናን ይምነየልካ። ኣሜን። ካብዚ ንላዕሊ በርቲዕካ ንኻልኦት ኣብነት ኮንካ ክትከይድ ድማ ተስፋ ገብር። ኣሜን። ሕጂ ናበይ ኢኻ ትወስደና? ሕጂ ኣደ ወላዲተይ ከዓ ስለ ዘላ ካብቲ ውፅኢት ናይ ፀባ እውን ገለ ጥዕም ክነብል። ፅቡቅ። ሕራይ። የቐንየልና። ሞሎ ይድበል ምርሓና። የቐንየልና፣ የቐንየልና። እሺ። ፀባ ክንሰቲ ኢና። ኣቲ ጭብዕቲ። እዋዕነ። ክቡራት ተኸታተልቲ፣ ሕጂ ድማ ኣደይ ኢልና ኣሎ። ማራ እዩ ደስ ዝብለካ ዘለናዮ ቦታ ተትመፅእ። ፃባ ክንሰቲ ኢና። ከመይ ውዒለን? ከመይ ውዒልክን ኣደ? ኣደይ፣ ደሓን ዶ ውዒልኪ? ዕምባባ፣ ዕምባባይ፣ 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 ዕምባባይ። ከመይ ቀኒኺ? ከመይ ውዒልክን ኣደ? ከመይ ኣለኹም? ከመይ ኣለኹም? ከመይ ኣለኹም? ከመይ ውዒልክን ኣደ? ደሓን ዶ ውዒልክን? መዓልቲ ማሕበር እዩ። እንታይ ደኣ ትገብሪ ኣለኺ? ምሳሕ። ምሳሕ ዶ? እሞ ክሕግዘኪ ዶ ወላስ እንታይ? ዋይ፣ ደሓን ጥራሕ ኮፍ ኢልና መሳሕ። እወ። ወስዳዕ ትመፁኒ፣ ስለ ቆልዑ ዝኾነ እወ። ጥንጥንጥን ትውዕልኩም። እወ፣ ሓቅኺ። ምሳና ድማ ቡና ንሰቲ፣ እንጀራ ንበልዕ። ኣሰይ ኣደይ መዓረይ፣ ዕድመን ጥዕናን ይሃበልኪ። ኣሜን፣ ኣሜን። መዋእልኩም ነዊሕ፣ እንጀራኹም ዓቢ። ኣሜን፣ ኣሜን፣ ኣሜን። ግዜኹም ኣቑሞ እዞም ደቀይ፣ ግዜኹም ኣቑሞ፣ ግዜኹም ኣቑሞ። ኣሜን ኣደይ፣ ኣሜን። ተኸታተልትና፣ መስተያ ክትሓጽብ ጸኒሓ። ኣነ ከለኹ ግን ንምንታይ ባዕላ ትሓጽብ? ባዕለይ ክሓጽበላ እየ። ኣብዚ እውን ጸብሒ ሰሪሓትልና ደላ። ብጣዕሚ ጅግና ጅግና ወለዲ ኩሉ ግዜ ረኣይዎ። ጋሻ ኣድግን ጋሻ ጓልን ከዓ የለን ድዩ ዝበሃል? ነብሰይ ዶ ባዕለይ ይንእዳ ኣለኹ። ዝኾነ ግን ኣብ ዝኾነ ነገር ሰብ ትገይሽ የብልካን። ብፍላይ ከምዚአን ዓበይታትና ተረኺብካሲ ትሕግዘን ጥራይ ደለካ። ኣብዚ ሪኢኺ ኣለኺ፣ ጓል 84 እያ። ራእያ ቋንጣ ጌራ፣ ምግባ ጌራ፣ ጸባ ኣፍሊሓትና ጸኒሓ፣ ጋሻ ኣለውና ኢለያ። ኦኬ። ብጣዕሚ፣ ውይ፣ ደስ ዝብለካ በቃ። ዕድለኛ ኢኻ ብሓቂ። ናይ ብሓቂ ዕድለኛ እየ። ዕድለኛ ኢኻ፣ ከምዚ ዓይነት ኣደ ክትረክብ እዋ። ከቢድ እዩ። ስለ እምበር ናይ ኣዴኺ ወሪስኪ። ናይ ኣዴኺ ወሪስኪ ከዓ ስለ። ኣይ፣ እንታይ ገይረ ወሪዱኒ? ኖ፣ ኖ፣ ኩሉ እንዲ ዝኸ። ኩለን እንዴን በዓል ወዲአንኦ ጸኒሐን ትርእየን ኣለኻ። ኣብ ሓደ እዋን ክነግረካሲ፣ ዓቢ ሰብኣይ እዩ ኣብ ደንበላስ እንዲ። እዎ። ኣብ ደንበላስ እንዲ ወዲ ኤፍሬም ጀነራል። እዎ። ኣብ ክፍሊ ህዝቢ ከሎ ዓቢ ሰብኣይ እግሮም ቆሰሉ፣ ንሕና ከዓ ጸጸርና ሓይልታት ኢና። እዎ። ሕጂ ርእይዎም። ኣደ ኢልዋ፣ ማይ ወይ ኣለክን ዶ ኢልዋ። እዎ። እወ፣ ወደይ እንታይ ደሊኻ ኢላ ኣምጺዋ። ጀነራል እዩ። ሃበኒ ኢሉ፣ እዛ ኣብዚ ትብል ቁስሊ ዝነበረት ሕጽብ ኣቢላ፣ ሓደ ምስ ሽዑኡ መጥቃዕትታት ናይ ኮማንዶ እዩ ዝዳሎ ነይሩ። ሓጺቡ ዳርጋ ሸውዓተ ሸሞንተ መዓልቲ ገይሩ የሕምዎም ነቶም ሰብኣይ። ምክንያቱ ክፉእ ተሪኢኻ፣ ዓቢ ተሪኢኻ ተሓጊዝካዮ ኩሉ እዩ ዝኸውን። ንስኻ ከኣ እዚ ዳርጋ ነዛ ወርሒ እዚኣስ ናትኪ ንጥፈታት ክንሓስባ ኢና። ወርሒ 11 ናትኪ ንጥፈታት ንሓስባ። ኣብ ስራሕና ደኣ ኣቲናኩም ኣብ ተወሳኺ ስራሕና፣ እ? ደሓን ግቡእና እዩ። ንበል ደይ። ንዕደይ ምሳይ በዚኣ ኮፍ በል። ህፃናት ምስሕ ባ? ኣብ ሳሎን ኮፍ በል። ኣነ ሕራይ እንክበል ደይ። ጥብሕልና ባዕልኺ። ቆልዑ እዮም እሶም ከዓ ምስ ወድኡ። እዚኣ ናተይ ከዓ እዚኤን ኣምፅኤ ኣለኹ። ክንዲ ብዙሕ ረኣይወን። እዚኤን ኣደይ ናተይ እየን ሎማዓንቲ። ሓንዛ። እሺ፣ እዛ ጓለይ፣ መዋእልኩም ነዊሕ፣ እንጀራኹም ዓቢ ጓለይ። ኣሜን፣ ኣሜን፣ ኣሜን ኣደይ። መዝሕኩም ይብላዕ ኣሎ። ሕራይ። ሕራይ። እዚ ይብላዕ ኣሎ። ሕራይ። እዚ ድማ ኣብዚኣ ገብረን ይድሓን። ክቡራት ተኸታተልትና፣ እዘን ኣዴና ሓለ ትርእይወን ኣለኹም፣ ቋንጠአን ሰሪሐን ጸበአን ገይረን እየን ተጸቢየናና። ብጣዕሚ ኢና ነመስግን። ጎጎ። ሽመይ ጎጎ፣ እወ፣ ጎጎ ከዓ ቅጫ ራእይዎ። ባርኹልና። ባርኹልና በሉ። ባርኹልና እምበር። በስመ አብ ወወልድ ወመንፈስ ቅዱስ። እስኪ ብሩኽ መዓልቲ እዩ። ሕዚ ደ ስሕየባይ ድማ ውዒለ። እሺ። ኣደይ ጽብሕልና በሊ። ጽብሕልና በሊ። እሺ። ኣዳማቱ። ኣይተብዝሕዮ ኣደይ። ይኣክል። ኖ፣ ኖ፣ ኣይውሐድክዮን። እኹል እዩ፣ እኹል። እኹል። እዚኣን ክንበልዕ ንከድ። እዚኣን ክንበልዕ። ኣራድ። ኣራድ። እዚኣን ክንበልዕ፣ እዚኣን ክንበልዕ ንሓና። ናይ በል። ናይ በል። ናይ በል። ንቐደም ክቡራት ተኸታተልትና። ኣደይ ብልዕ በሊ። ናተይ ዶ ሓንቲ ከልሰኪ? ኣነ ደኣ ምሳይ ስጋዕ እዚኣ ወይ ምስ ኣበልኩኹም። እወ። እዚኣ ናተይ። ከልሰኪ። ኣዴታት ጥዑም፣ ጥዑም ኣደ፣ ጥዑም። ጥዑም። ጥዑም መዓልቲ። ጥዑም፣ ጥዑም፣ ጥዑም። ሃብኩም። ጸባ ድሕር በል። በርናይስ ኣብዮም እዮም። ናይ ኣዴና እንዲና ደልና። እወ። እወ። ኣክላ። ይኣክል ኣደይ። የቐንየልና ኣደ፣ ዕድመን ጥዕናን ሃብክን። መዋእልኩም ነዊሕ እንጀራኹም ዓቢ የረደን። ተመስገን። ኣሜን፣ ኣሜን። ኣሜን። ተመስገን። ናይ ኣዴና ስለ ዝደለና ኢና እምበር፣ ኣነ ከለኹ ሰን ክቐድሓ ይግበአኒ። ክትቀድሒ ዝግባእ ነይሩ። ናይ ንሕና ኢና ባዕልና ናይ ኣዴና ደሊና። ወዲ 17 ዓመት ምስ ለቐቐላ ዓዱ ሎሚ መስገን ወዲ 17 ወፂኣ። ወዲ 16 ከዓ ሓፋሽ ውድባት። 16 ከዓ ሓፋሽ ውድባት። በቃ ኣዳ። ወይ ተመስገን። ኣኺሉልኩም። ኩሉ ሙሉእ፣ ሙሉእ ናህለ፣ ኩሉ ሙሉእ ወደ። ክጥዕም ትሪእዎ ኣለኹም እዚ መግቢ። ኣበይ መማቕሮት ደይ ተስተማቕርዎ እምበር፣ ናይ ኣዴኻ ተሰርሐ ኩሉ ግዜ ናይ ኣዴኻ እዩ። ናይ ኣዴኻ ጥዑም ቋንጣ ከመይ ዝበለ ፀብሒ እንጀራ ጣፍ ይንህልወኩም። ምስ ቅጫ ጎጎ፣ በዚ ፃባ፣ ሽሻይ ብሽሻይ ዘሎ ነደይ ኣብ ስራሕ ኣቲናየን እምበር። እንታይ ስራሕ ኣለኒ? ዕድመን ጥዕናን ሃብክን ኣደ። እንታይ ስራሕ ኣለኒ? ፍቱዋት ተኸታተልቲ፣ ኣዴኻ ከምዚ ገይራ ክትቅርበልካ፣ እቲ ናይ ቀደም ዝነበረ ትዝክርዎ ዶ ትኾኑ፣ ናፍቆትኩም ተውፅኡ ኢልና ኢና እዚ መደብ ንገብሮ ዘለና። ኣዝዩ ጥዑም፣ በቃ፣ ትጥዕምዋ እዛ ቋንጣ ስጋሲ፣ በቃ፣ ብላዕ። ንገረመኩም ነይሩ። ኣዝዩ ጥዑም ዝኾነ መግቢ ኢና ንበልዕ ዘለና። ብሓፈሻ ኣዴታትና ከምዚ ኢለን ሰብኣይ ኣብ በረኻ ምስ ወዓለ፣ ኣዴታትና ከዓኒ ኣብ ገዛ ኮይነን እቲ ዘድሊ ደኺምዎ ዝወዓለ በቲ ብስዋ በቲ ብጸባ ኩሉ እየን ዝቕርባ። ስለዚ ኩለን ኤርትራውያን ኣዴታት ኣብ ዘለዎ ዕድመን ጥዕናን፣ እቶም ኣብ ደገ ትቕመጡ ኣሕዋትና ከኣ መኣዲ ከቢብኩም ምስ ኣዴታትኩም፣ ምስ ኣቦታትኩም፣ ምስ ኣሕዋትኩም ተሓቋቒፍና ንስሕቐሉ ግዜ የምጻልና። ቀረባ እዩ ከኣ ኣብ ዘለኹሞ ከኣ ዕድመን ጥዕናን ንብል ኣለና። ምስኡ ከኣ ንቐደም ንብል ኣለና። ጥዑም መግቢ። ዓባይኩም ከመይ ረኺብኩሞ? ብልቢ መብዛሕትና፣ ሕጂ መብዛሕትኡ እቲ ሰብ እንተ ብናብራ፣ እንተ ብስደት፣ እንተ ብገለ ካብ ገዝኡ ወፂኡ፣ ኣብ ካልእ ህይወት ገሊኡ ሓዳር ገይሩ፣ ምስ ስድርኡ መቸም ነብር የለኒ። ግን እቲ ናይ ኣዴኻ ትቕርበልካ ነበረ ኣብ ንድሕሪት ኢኻ ትምለስ ብዘይ ቀልዓለም። ስለዚ ኣነ ብፍላይ ብፍሉይ እየ ዘስተማቕሮ። ሸውዓተ ኣሕዋት ኣብ ዱኳ ኮፍ ኢልና፣ ኣቦኻ ኣዴኻ፣ ኣቦኻ ባሪኽልካ፣ ጸሎትካ ጌርካ፣ መግቢ መኣዲ ወጃዕ እናበልካ ክትበልዕ ከለኻ፣ እቲ ናይ ቀደም ዝዓበናዮ ኩሉ ግዜ ንዑ እየ ዝናፍቖ። ኣብ ዝተፈላለየ ኣጋጣሚ እውን ገልጾ ስለ ዝኾንኩ፣ ኣዝዩ እዩ በቃ ደስ ዝብለካ። ናይ ኣደ እሞ፣ ናይ ኣደ ብፍላይ ናይ ኣደ ጥዑም በቃ ናይ ኣደ። ካልእ ዝኾነ ጥዑም ትበልዑ ትኽእሉ ኣብ ዘለኹሞ፣ ዝኾነ ሰብ ኣብ ዝኸዶ ክበልዕ ክሰቲ ይኽእል እዩ፣ ግን ኣይከም ኣደ ትቕርቦን፣ ኣይከም ኣዴኻ ትቕርቦን። ኣዴኻ ትቕርበልካ መግቢ እሞ፣ ኣዴኻ እኳ ዋላ ማይ ቅድሕ ኣቢላ ታኒካ ጌራ ተስትየካ፣ ዋላ ካልእ መስተ ዋላ ዘቢብ ደይከውን መስተ ኮይኑ ይስምዓካኒ። ግን ናይ ኣደ ስለ ዝኾነ፣ ፍሉይ ስለ ዝኾነ፣ ኣደ ኸኣ እቲ ኣብ ደቃ ዘለዋ ለውሃት መግለጺ ስለ ዝኾነ፣ ቁሩብ ንድሕሪት ኣነ ሓቂ ትሓይሽ ተመሊሰ እየ። ንስኻትኩም እውን ናፍቖትኩም ተስተማቕሩ ክትህልዉ ተስፋ ንገብር። ጥዑም እዩ ዘሎ፣ ኩሉ ጥዑም እዩ ዘሎ። እስኪ ጥዕምቲ ዶ? ብጣዕሚ ጥዕምቲ እዩ። መኣዲ ኩሉ ግዜ ጽቡቕ እዩ። እታ መኣዲ ሓቢርካ ትበልዓ ከለኻ ከምዚ ኢልካ ትበልዕ። ግን ኣብ ገዛ ኩላህና ኮለና ኮፍ ኢልና በብያተና በሊዕና ኣብ ጓኖ ትቀየርና እቲ ብያት። ሓላል ዘላ እናተሳና ንቆርስ። ቀደም ብቆልዑትና ግን ሓቢርና ንቆርስ፣ ሓቢርና ንምሳሕ፣ ሓቢርና ንድረር። እዚ ኸኣ ፍቕሪ እዩ ደምጽእ። ኣብታ ግዜ ኸኣ ኣብ ሓንቲ ራሕባ እናበላዕና ኸኣ መጺና። እዛ ሕጂ እዛ ማእዲ እዚኣ፣ እቶም ኣብ ደገ ዘለኹም፣ ኣብታ ገዛኹም ከምዚኣ እንድሕር ደኣ ጌርኩማ፣ ማእዲ እያ። ንዓና ከዓኒ ባህልና ኣይነጥፍእን ኣለና። እቲ ማእዲ እውን በረኸት እውን ኣሎ። በረኸት ኣለዎ እቲ ማእዲ። ንሓደ ድበልካ ንኽልተ፣ ንኽልተ ድበልካ ንሰለስተ። መላእኽትና ኣለውና። ክንደይ ጌርክን ኣለኽን ማማ ዕድመ? 80 ገብር በቲ ነፍሰይ። እዛ ኢደልሃው ትሬንታይ ችንኮብ ዓመቶም። እዋ። እዋ። ንትሬንታይ ችንኮብ ብ1936 ማለት እዩ። ትሬንታይ ችንኮብ 35፣ 36 ተወሊዳ። ኣብታ ዓመቶም ንሳቶም 89 ገይረን። 89። 90 ቀሪብክን። ዋው። ጽቡቕ ኣለኽን። ጽቡቕ ኣለኹ። እ? ዕድመን ጥዕናን ይሃብክን። ጽቡቕ ኣለኽን። ዕድመኦም ግበረኒ። እንታይ ይብለካ ኣለኹ? ደቀይ የዕብየ፣ ደቂ ደቀይ ርእየ፣ ኣመርዕየ፣ ደቆም ነቶም ደቀይ ደቀሲ። ቀደም ዕድለኛ ኢኽን ኣደይ። ቀደም መኣዲ ከመይ ነይሩ? ቀደም? እ? ቀደም መኣዲ ከቢብካ ከመይ ነይሩ? ምስዚ ናይ ሎሚ፣ ሎሚ በብያትኻ ጌርካ ገለመለ ኮይኑ፣ ሕጂ ከመይ እዚ? በብያትኻ ጌርካ ከመይ እዚ ምስ መኣዲ፣ መኣዲ ዶ ጽቡቕ? ኣነ፣ እታ በብያትኻ ሎሚ ደኣ ኢልና ንፈትዋ ዘለና። ሎሚ ደኣ ኢልና ዋ፣ ኣንቲ ሓቃቶም እምበር፣ ከም ሓደ ድኻስ ኣብ ብያቲ ኢና ንጸልኣ ነይርና። ሃይማኖት ደይብላ መኣዲ ንብል ነይርና። በስመ ኣብ ደይብላ መኣዲ ንብል ነይርና። ኣድረሶም ንብሉ እንጸሊ፣ ኣብኦም ደሪሽና። ዋ፣ ታቃቶም እዮም። ካብ ጫምጫም ኣቢሎም ከምታ ከብዶም በልዑ። እቲ እንጀራ ከዓ ኣንቲ ቀደም ሎሚ እንታይ ኣምጺኡ ኣሎ ሰብ? ትረፍ ሰብ ኣይንበልዕን። እንታይ ገዲፈላ ከይደ? ትረፍ ሰብ ኣይንበልዕን። ቀንዲ ደኣ በረኸት እንዲ ነይሩ። ጽባሕ ንግሆ፣ ትማሊ ምሸት ተጸብሐ ስለ ምኽበሎ፣ በጀካ ሓዊ፣ ካልእ ጨና የብላን። እዚኣ ተሪፋ እንድያ። ጸሕፈላ ካብ ልባ ፍትስ ኣይንኽበላ ክበል የብላ። ዝሕልሕል ክበልዓ ግና፣ ዋላ እቲ ስውነተይ ክትክትክትክት ይብለካ። መኣዲ ከዓ ፅቡቕ ኣለዋ። እቲ ከቢብካ ምስ ስድራኻ፣ ምስ ኣቦኻ፣ ምስ ኣዴኻ ፍቕሪ ነይሩ። ፍቕሪ ከሎ። ምስ ስድራኻ ዓርኪ ነይሩ። ዓርኪ ሎሚ ሕጂ ምሳኻ ፀኒሓ ዓርኪ ኮይኑ ናይ ልበይ የዛርበካ፣ ናይ ልብኻ ተዛርበ። ኣብቲኣ ከይደ ከምዚኣ እኳ ከምዚኣ ትብል ነይሩ፣ ከምዚኣ እኳ ከምዚኣ ትብል ነይሩ። የለን፣ ተኸፊቱ። ሰፈር ሓሶት፣ ሰፈር ፅልኢ ጥራይ። እወ፣ እናበላዕና፣ እናበላዕና። 2 ዓመት ኣይትገብርን እዛ ማይ ካብ ትመፅእ። እዚ ኩሉ ቀላይ ነጀዋይ ኣብቲ ዒላ ዝሰገርካሉ ዒላ። እወ። ዒላ ኣደ ንረሱ፣ ዒላ ኣደ ኣበባ ዝበሃል ቀላይ። ባዕሪ ዓዲ ገዳ ትብልዎ፣ ባዕሪ ዓዲ ገዳ። እዚ ኩሉ። ኣብኡ ከለኹ ክኾልፈክን ኣደ። እዚ ኩሉ። ክኾልፈክን። እዛ ብዕራይ ዓዲ ገዳ እንታይ እያ? ከመይ እያ ዛንታ እስከ? ኣብኡ እንዲያ ክመፀካ። እወ። ሸኻ በሊዑ በሊዑ መንጉዱ ክንዲ ዝኸውን ኣብ ማእከል። እወ። እዚ ክሳዱ። እወ። እዚ እንታይ ኢኻ ትብሎ? ዓፂድ። እወ። ቆራቑሮ ሕዝቦል። ዓፂድ። እወ። እተለምደ እወ። ብዓዲ ገዳ እዩ። እንታይ? ቆራቑሮ? ቆራቑሮ። እምበር ኣይነበረን? ቆራቑሮ ሓፂን ሎም ገብሎ ኩሉ እምበር ዓዲ ገዳ እያ ተጀሚራ። ሓፂን እቲ ዕንጨይቲ እንዳሰበሮ? የብሎ። ሞም፣ ሞም ክትብል ኮላ ሸሪና ናይ ፋዱስ። እወ። እዚኣ ገረፀና። ተቐተልካ፣ ተቐተልካ፣ ተቐጥቀጥካ፣ ፀጊቡ ድዩ ኮይኑ? ትም። እ? ፀጊብዎ። ሕጂ ንሓደ ፅጋባ ኢኻ ከምኡ ለባም ትብሎ። ኮይኑ እምበር። እ? ለባም ኮይኑ እምበር ፋዱስ እኮ እያ ትብል ዘላ። እወ። ናይ እንዳ መሩሳኒ። ናይ እንዳ መሩሳኒ። እወ። ራም ክትብል ኮላ ለጥ ትብል ከምዚኣ። ዝቐጥቀጥካ ትቐጥቀጥ፣ ኣይትስእን። ትቐጥቀጥ ቅድም ኣይብል። ኣይትስእን። ዝሰበረ ሰብ። ፍንው ኣብልዎ። ነዛ ናውቲ ግድፋ ኣብዛ ሻኻ እንዳ መረሳኒ በሊዑ፣ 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 በሊዑ። ራ፣ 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 እንትን። ነዛ ብልዒ ግድፍ ኣቢሉ ሰል፣ ሰል፣ ሰል ብሎ ኣብዛ ናውቱ። ኣብዛ ናውቱ። ብምግያፍ ደኣ እምበር ብዕራይ ዓዲ ገዳ በሊ ለባ። እዋ። ለባ። ለባ። ሰብ ግን እዋ፣ ኖ፣ ኖ፣ መብዛሕትኡ ንገጅፍ ሰብ፣ ንገጅፍ ሰብ እዩ እውን ዝበሃል። ሰብ ስምዕዋ እዚኣ። ለባም እዩ። ስምዕዋ እዚኣ። ብዕራይ ዓዲ ገዳ ኢሉ ዝፀረፈካ ንጉብዝናኻ እዩ። ዘራእትያ ኣይቀርባ። ሸርናኽ ትውቃዕ ኮላ ናይ ምሸት እዎ። ኣይቀርባ። ለባም እዩ ነይሩ ማለት። ተሎ፣ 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 ተሎ። ሰዓት ክንደይ ኮን? ሰዓት ግድፍ። ፍትሕ ኣቢሎም ይገዝኡ። ዝኾነ ብዕራይ ናይዚ ዓዲ ከምኡ እዩ። ብዕራይ ዓዲ ገዳ መርብካ ብካልእ ሰው እዮም ኩሉ። ፅጋብ ኣለዎም፣ እቲ ነብሶም ገጀፍቲ ስለ ዝኾኑ እዮም። ፅጋብ ከዓ ትምህርቲ ከምዚ ሕጂ ትመሃርዎ ዘለኹም ትምህርቲ ተማሂርዎ። እታ ሸሪናስ ከመይ ገይሩ ክፈልጣ ኣለዎ? እዋ። ፋዱስ ምዃና ናይ ምሸት ምፍዳሳ ከመይ ገይሩ ፈልጣ? ለባም ኮይኑ። እሞ ለባም ኮይኑ። ለባም ሓቅኽን ኮይኑ። ኢኽን ማማ። ለባም ኮይኑ። ከም ሰብ ልክዕ። ኣዛ ለባም። እዋ። ስለዚ ፍትዋት ተኻረርቲ እዛ ብዕራይ ዓዲ ገዳ ትበሃል ከምዚ ሕጂ ብልዎ ደሎ። ንጉብዝንኡ። ዝኽድዎ ደሎ። ቀደም ናይ ሃገርና ኣይብልን ነይሩ። ስእሎም እንዳበልዑ ኣይበልዑን እዮም። እዚኣቶም ከምዚኣ ገይሮም ብልዒ ስጋዕ ዝፀግቡ ትም ዝቐጥቀጥ ከተቐጥቀጥ ኣይገብሩ። ሃይዳ ኣፉ ምእሳር። ዘረባ ናይ በዓል ኣዴካ ጥዑም እዩ። ብጣዕሚ። ናይ ቀደም ብናእሽቱ ከለዋ ዋላ እቲ ናይ ብዕራይ ዓዲ ገዳ ኣነ ይፈልጣን እየ ነይረ። ፀርፊ እያ ትመስለኒ ነይራ። ደቂ ደቅኹም ተመርዐው ኢለ። ዳርጋ ቅድም ኣቢለ ቁሩብ። ኩሎም ኣብዚ ዘለዉ ብዕራይ በረኻ ይወፍርን። ኣብዚኣ 2 ዓመት ብዙሕ ዝረኣኽዎ ማለት እንዳበላዕና ኩሎም መመኺሎም እዮም ደምፅሎም። ካብ በረኻ መመኺሎም እምበር ብዕራይ ወፊሩ ግህፅ ዝበልዕ የለን። ሕጂ እዮም ክወፁ ጀሚሮም። ኖ፣ ኖ፣ ካብ ቀደም መመኺሎም ደብሉ። ሕጂ ናይ 3 ወርሒ ዕብር ዝበለ ገለ ገዝኡ። ኣብ ከምዚ ሕጂ እዚ ክትርእዮ ኢኻ ኣብቲ ዲጋ፣ ኣብቲ ዓውዲ ወዲቕናሉ ዘለና፣ ኩሎም ክንገለ ንኹም ተባብዕሮም። የስብሕዎም። ኣስቢሖም ሕጂ እዚ ልዕላይ ሓደ ዕባር ኣይመፅእ። ንእሽተይ ኣሎ ቆልዓ ኣብዚ ሄቨን ዝበሃል። ዓፂዱ፣ ዓፂዱ። ታሽቢ ዓፂዱ፣ ዓፂዱ የምፅኣሉ። ዓፂዱ፣ ዓፂዱ ኹም። እዘን ከብቲ ሕጂ እኮ ለሚደን። ስጋማ እዚኣ ኣይትሰዓርን እያ። እዛ ዒላና ስጋ ላ ሚያዝያ ሸኻ መንግስቲ። ሚያዝያ ትሰዓር። ሸኻ መንግስቲ። ዓፂዶም፣ ዓፂዶም ይኹመሩ። ቆልዑት እየን ዓበይቲ ኣብ ላዕሊ ኮይኖም ፅፍፅፉ። እዞም ቆልዑት ተሰኪሞም ዛሕ፣ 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 ዛሕ ይብል። ማንኪና ገይሮም ወስድዎ መንግስቲ ስተዮም። ምስታላ። ብዕራይ ዓዲ ገዳ በልዕ። ብዕራይ ዓዲ ነኹዖ በልዕ። ኣብ ሸኻ በልዕ። በሊዖም፣ በሊዖም ማዮም ሰትዮም ማይ ተኽሮ ክብሉ። እቲ ብዕራይ ዓዲ ገዛ ሲ ገዚፍ ማለት። ብልዒ እባ ንብላዕ። እዚ እታ ብዕራይ ዓዲ ገዳ መልሲ ረኺብናላ ኣለና የርኪ። ክቡራት ተኸታተልቲ ተማሂርኩምላ ክትኮኑ ተስፋ እገብር። ለባሚ ኣነ ንባዕለይ ከምኡ እየ ዝሓስብ ነይረ። ብዕራይ ዓዲ ገዳ ትብሎ ሰብ ሃላይ ገለ ኮይኑ ይስምዓኒ፣ ከምኡ ይስምዓኒ። ሃላይ ኮይኑ ይስምዓኪ። ከምኡ ይመስለኒ ነይሩ። ሕጂ ግን ኣደይ ሳላኺ ተማሂረ እያ። ተማሂረስ ለባሚ፣ ከማን ይነግሮም ኣለኹ። ለባሚ በሊ ከም ብዕራይ ዓዲ ገዳ ድልብም ዝልብም የለን። የለን። ተምሃሩ ዳ ከም ሸሪና ክትውቃዕ ከላስ፣ ዝልብም የለን። ሸሪና ክትውቃዕ ከላስ ናይ ፋዱስ እያ ኢሉ ኮፍ ኮፍ፣ እዎ። ይጽበ። ክበልዕ ጸኒሑ ፈቲሑ ከይድማ ክበልዕ ጸኒሑ ሻኻ ክሰርቁ ይኸዱ። ክበልዕ ጸኒሑ። ስልስል እንዳለ እቱ ኣብ ናውቱ። ኣላርም ምሽ ኣሎ ናይ ሰራሕተኛ፣ ከም ናይ እንዳ ሚሎት፣ ከምኡ ማለት። ናይ ሰራሕተኛ ደዕርፈሉ ዝኣትወሉ። ኣላርም ዝፈልጣ እዩ ባዕሉ ማለት እዩ። እቲ ኣላርም ፈልጣ። ካብ ሰብ ንላዕሊ ለባም እምበር ከምኡ ዝፈልጥ። ገና እያ ዘላ ኢልካ ዝርእ ተብላ። እቲ ሰዓት የብሉ፣ እቲ ሰዓት ዘይፈልጥ ዘላ። ኣይቀርባ። ብዝርእታ ትሓድር። በቃ። በቃ። ግርም፣ ካብ ደልመት ከ እንስሳ። ዘርእዋ፣ ንዓሆ፣ ንዓሆ። ቀዳም ዶ ሰንበት ክሓርሶ ዶ ክዘርኦ ደልዩ፣ ክሓርሶ ደልዩ፣ ንዓሆ። ኪድ። ሰኣን ቀልብኻ እምበር ሱስ ቀልቢ ኣለዎ ተባሂሉ። እወ፣ ሰኣን ንስኻ ደኣ ሰኣን ቀልብኻ እምበር ሱስ ቀልቢ ኣለዎ። እሞ ንብላዕ። ንህለ። ንህለ ንብላዕ። እቲ ጸባኹም ስተይዎ፣ እዚ ሕል ኣሎ። እቲ ጸባኹም ስተይዎ፣ እዚ ሕል ኣሎ። እቶም ሰብ ስራሕ ሰብ ስራሕ ኮይኖም። በሊዕና ኢና እሞ ጸሎት ግበሩልና። ጅደይ ደሓን በዓል ግበረልና። ምስግናኻ ባረኽ፣ ሽምካ ቀድስ፣ ተመስገን። መዋእልኩም ነዊሕ፣ እንጀራኹም ዓቢ ግበረለይ። ኣሜን። ግዜኹም ኣቑመለይ። ኣሜን ኣደ። ለምለም ግበራ ሃገርኩም። ኣሜን። ላዕላይ ታሕታይ ተኣኻኸቡላ። ኣሜን። ለምለም ግበረለይ ዘም ደቀይ። ኣሜን። ቀድማኹም ሃበና። ኣሜን፣ ኣሜን። እታ ሕዳር ጽዮን ግና ከምዚኣ ኢልኩም ምጹና። ኣሜን። እንዳ ቄራሕ መራሕ ነበረ፣ እንዳ ብሩብሩብ። ኣብ ደገ ዘለዉ ደቅኻ ከዓ ሰላም በልዮም። እዋ፣ ኣበይ እሞ ክረኽቦም እየ? ሰላም በዚኣ ጌርክን ሰላም በልዮም። ናኦሚ። በዚኣ ጌርክን። እዋ፣ እሞ ሰላም ተምጣን፣ ኣለመይ፣ ሪኮይ፣ ሰላም። ሰሰነይ፣ ኣብኩም ኣስዕመኒ ገጽኩም ኣርእየኒ። ኣሜን። ኣብኩም ኣስዕመኒ ገጽኩም ኣርእየኒ። ቅድመኹም ገረኒ። ፊልሞ። ሸኻይጋእኩም እምኒ ይዓንቀፍኩም። ኣዋ። ፊልሞ። ሰሰን ጓለይ፣ ሰሰን ጓለይ፣ ሰሰን ጓለይ ብርሃን ዓይነይ። ቆልዓ መብጻዓይ ከመይ ኣለኺ፣ ከመይ ኣለኺ፣ ከመይ ኣለኺ ሰሰን ጓለይ። ሰሰን ጓለይ፣ ብመብጽዓ ዝረኸብኳ እዛ ጓለይ። ብድሕሪኡ ሪኮ፣ ብድሕሪኡ ኣለም። ታገስተይ ኢላ፣ ታገስተይ፣ ታገስተይ ኣበይ ቆልዓይ። ኣበይ ቆልዓይ ተስፋ ጓለይ ስኢነኪ። ታገስቲ ጓለይ ከመይ ኣለኺ፣ ከመይ ኣለኺ፣ ኣበይ ቆልዓይ ከመይ ኣለኺ። ከመይ ኣለኺ፣ ፍረወይነይ። ከመይ ኣለኽን? ደሃበይ እምበር ደሃብ፣ ደሃብ ጓለይ፣ ደሃብ ጓለይ። ናይ ልበይ መማኽርተይ፣ ደሃብ ጓለይ። ከመይ ኣለኽን? ከመይ ኣለኽን? ከመይ ኣለኽን? ኩልኹም ደቅና ከመይ ኣለኹም? ከመይ ኣለኹም? ላዕላይኩም ታሕታይኩም ከመይ ኣለኹም? ሸዃይጋእኩም እምኒ ይዓንቅፍኩም። ኣሜን። ምላሽ ዓድኹም እበልኩም፣ ምላሽ ዓድኹም እበልኩም፣ ምላሽ ዓድኹም እበልኩም። ከመይ ኣለኹም? ኣሜን፣ ኣሜን። ኣነ ምስ ናፍቖተይ፣ ንስኹም ምስ ናፍቖትኩም። ኣፍኩም ኣስዕመኒ፣ ገጽኩም ኣርእየኒ። ሓሳብ ልብኹም ኣስምረልኩም። ዓጸብ ኣደይ በል። ሓሳብ ልብኹም ኣስምረልኩም። ሓሳብ ልብኹም ኣስምረልኩም። ንዓይ መስኪ እዛ ጓለይ። ደቅኻ ኣጽብኺ። ኣሜን፣ ኣሜን። ደቂ ደቅኺ ይሕዝልኪ። ኣሜን። መርዕኦም ኣርኢ። ደቂ ደቂ የመርዕየ። ኣሜን። ኣሜን፣ ኣሜን። በዓለ ስብሃ ተወሊዶም ኣዕቢናዮም። ደቂ እስቲፋኖስ ተወሊዶም ኣዕቢናዮም። እስቲፋኖስ ወደይ መሳቲኦም ክልቲኦም። እስቲፋኖስ፣ ዋ። ነቶም ደቁ ኣመርዕዩሲ፣ ደቁ ጓሉ ርኢ ኣሎ፣ ደቁ ወዱ ርኢ ኣሎ። ኣንቲ ብርኽቲ ንዕበሊ። መዋእልኪ ነዊሕ፣ ሓሳብ ልብኺ ስምሮ፣ ሓሳብ ልብኺ ስምሮ። ኩሉ ፍተኺ ከም እኽሊ፣ ኩሉ ፍተኺ ከም እኽሊ፣ ኩሉ ፈታዊኹም እዛ ጓለይ። ደቂ ደቅኺ ወሊድኪ ደቂ ኣለኹ ዶ ቆልዑኸ? ኖ፣ ኖ፣ ሕጂ ገና። ብሕጂ ኢኺ? እወ። ደሓን ዕምባባ ክማር እየ። ኣሜን፣ እወ። ኣሜን። ሓቑፍካ ሓዚልኪ ደቂ ደቅኺ ሕዝልኪ። ኣሜን ኣደ። ደቂ ግዜኹም ቆይሙ፣ ልብኹም ቆይሙ፣ ልብኹም በሪሁ። ኣሜን፣ ኣሜን ኣደ። ሓወይ ሓብተይ ኣይኽላእኩም። መስገን። ብሩኽ መዓልቲ ሎም መዓልቲ ንዓኻትኩም ኩኩ ኣቢላታ ኣደይ ማርያምሲ። ዕሸል ተርእየኒ፣ ዕሸለይ ተርእየኒ። ኣይ፣ እንተ በልሂል ጎላ ኣለ። ተመስገን። ተመስገን። ሕራይ እምበኣር ተኸታተልቲ ህድሞና ነባሪት ከመይ ጸኒሕኩም? እምበኣር ከምቲ ዓንቶይ ዝረኣናዮ ኣቀባብላ ናይ ኣዴና ርኢኹሞ ኢኹም። ብጣዕሚ ተሓጒስኩም ክትኮኑ፣ ኣዴታትኩም ዘኪርኩም ክትኮኑ ተስፋ እንዳገበርኩ፣ ሕጂ ድማ ከምቲ ንሰን ብጽቡቕ ገይረን ዝተቐበላኒ፣ ኣነ ድማ እታ ቡን እኳ ገይረንኣ እንድየን ጸኒሐናኒ፣ ግን ባዕለይ እየ ዝቐበለክን ኢለ ባዕለይ ከስትየን ኣብታ ቦትኦን ኮፍ ኢለ ኣለኹ። ኣደይ፣ ከመይ ጸኒሕኪ? ማራ ኢና ተሓጒስና ሎማዓንቲ ዝገበርክልና። ሎማዓንቲ ዝገበርክልና ብጣዕሚ ኢና ተሓጒስና። እንታይ ባቒጠልኩም? እዋ፣ እዚ ኩሉ ኸ? እዚ ኩሉ ፍርቂ እግዚኣብሔር ተመቒለ፣ ኣነ እባ ተሓጒሸ። ምስ ዕሸለይ ውዒለ። እወ። እባ ተሓጒሻ፣ ነታ ኣደይ ማርያም እቲ መድሃኔ ኣለም፣ እንተ ሚካኤል ደቀ መላእክቲ። ምስ መላእኽቲ፣ ምስ ቆልዑ፣ ምስ ዕሸል ኣውዒልካኒ፣ ምስ እንስሳ ተመስገንካ። ተመስገንካ ሚካኤለይ። ኣዴታትና ርኢኹመን ኢኹም፣ ብንእሽተይ ነገር እዮም ዘመስግና። ኩሉ ግዜ ንእሽተይ ነገር ረኺበን የመስግና፣ ንእሽተይ ነገር ረኺበን ኣይጭነቓ። ብዙሕ ነገራት እየን ዝሓልፋ፣ ርኢኹመን ኢኹም። ብዝኾነ ቡና ንስተ ዶ ኣደይ? ጸጋ ጥዕና ምስ መዋእል ቀሲንኩም ትበልዑላ፣ ቀሲንኩም ኣሜን። ዝዛወር ለሃብኩም። ኣሜን ኣደይ፣ ኣሜን። ሰሉለይ። ኣደይ፣ እዛ ቡን ክዳ ከመይ ክትጽብቓ ሕብራ? ጽብቕቲ ዶ? እወ። ብቓት፣ እወ። ቅድሕሎም ደኣ፣ ንስተ ደኣ ቡና። ጸገም የብሉን። ኣኽለክምን ኣለኪ ራብዓይ። ራብዓይ ኣለኒ። እቲ ራብዓይ። ኣበይ ኣለኹሞ? ዝነበረ። ጠፊኡ እንዲሞ። ጠፊኡ ዶ? ኣበይ ኣሎ? እንታይ ድየ ክብለኪ ጸናሕኩ? ሽኮር ትፈትዊ ዲኺ ደይ? ኖ፣ ኖ። ኣነ ኣይሰትያን እየ። ሽኮር? ብጥርሻ ኣይሰትያን እየ። ቡን? ዋይ፣ ንመን ደኣ ኣፍሊሕዮ? ብደርጊ ምስ ገደፍኩዋ። ትሕመኪ ድያ ኮይና? ሓወይ ደርጊ ቅትል ምስ ኣበልዎ። እወ። እዛ ዓዲ ለዋህ እንዲ 10 ጀበና ፈልሕ። ንዓኺ እንድየ ደልየን። 10 ኣወል። ንዓኺ እንድየ ደልየን። 10 ኣወል። ሰብኣይ ተወው። ኖ፣ ኖ፣ እስኺ ሕጂ፣ እስኺ እንዲኺ ምሳይ ዘለኺ፣ እሶም ስራሕ ሒዞም ኣለዉ። ሕጂ እስኺ ኢኺ ትቆርስልና ኣደይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ቅድስት ሥላሴ ዘአምልኮ ትባፅሕ ይቅድመ ቅድስት እንታ መድሃኔ ኣለም፣ ኣይ፣ እዋይ፣ ናይ ኣደይ ሃንዛ፣ ወይ ፈጢርለይ፣ ወይ ፈጢርለይ፣ ወይ ተዓዊትለይ። ኣይ፣ ወይ ብሩኽ መዓልቲ። ካብዚ ሃንዛ ከኣ ባሕዚ፣ ካብዚ ናተይ ጣዕምዮ። ሃንዛ ይትሃብኒ ደኣ። እወ፣ ብምልእታ ዋላ ውሰደ። በቃ። ሕዝዎ ንስኹም ከኣ። ናይ ጥምቀትክን ድማ ከምኡ ብላ። ኣሜን ኣደይ፣ ኣሜን፣ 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 ኣሜን። እንተኾነ ቅድሚ ሕጂ ማይ ብሕቕ ህልዎ። እወ፣ እዞም ካሜራማናተይ ከኣ ክትሕዞም፣ እዛ ቡን ክጥዕምዋ ኣደይ። ማይ ብሕቕ ህልዎ። እንታይ ማይ ብሕቕ ኣደይ? ጽገ። ጽገ። ኣሃ። ኣይተረድኣንን፣ እንታይ ማለት እዩ ኣደይ? ኣይተረድኣክን ዶ? እወ። ማይ ብሕቕ ከይገበርኪ ዶ ፍኾ ክብለልኪ ትብሕቕኪ? እወ። ኣኺልኪ ዶ ተውፅእዮ? እወ። ሕጂ ድማ ጽገ፣ ጽጌኺ ረግኣለይ። ኣሃ። ዕምባባኺ ረግኣለይ። ኣሜን ኣደይ ማረይ፣ ኣሜን፣ ኣሜን። እንተኾነ ህልዎ። እወ። እወ፣ ናይ ኣምላክ። እወ። እንተኾነማ እንዳ ማርያም እንዲኺ መጺእኪ። እወ። ኣደይ ማርያም የተርእየኒ ደኣ ግዲ። ኣሜን ኣደይ ማረይ፣ ኣሜን። እሞ ኣደይ፣ ክሳብ እዛ ካልኣይቲ ተብለልናሲ፣ ከምታ ዓንተወይ ዝሰራሕክያ መግቢ፣ ከምታ ዓንተወይ ዝሰራሕክያ ቋንጣ እወ። ክሰርሕ ደልየ ኣነ። ስርሕያ ሕራይ። ሕጂ እንታይ እንታይ ከም ዝገበርኪ ጥራይ ክትነግርኒ፣ ባዕለይ እየ ዝገብረልኪ። ሕራይ። በቃ። እዚአን ቀሪበየን ኣለኹ፣ እተን ኣስቤዛ። ደሓን ባዕለይ እየ ዝቕጥቅጦ። ጥራይ እስኺ ሽጉርቲ ቀድር። ሕራይ። ዋ ክጥዕም ሃንዛ። ጥዑም ዶ? ትሰርሒ ነርክ ዲኺ፣ ትሰርሓ ነርክ እንዲኽን ኣደይ? ናበይ ኢኺ ዳ? ፅፅይ ኣቢለ መሸላ። እወ። ልንቅጥ ኣቢለ ሓዲረ ነግሆ ጉዕት ኣቢለ መዓር ትጥዕም። እዋይ፣ ንዕበል ኮፍ በሊ ኣደይ። ከምፅኣልኪ ሽጉርቲ። እንታይ? ሽጉርቲ ኣለ? ኣለኒ እንዶ፣ ኣለኒ። ኮፍ ጥራይ በሊ። እዚኤን እሞ ብዚኣ ክንገብረን። ቀጥቂጠ። ቡና ኣብታ ካልኣይቲ ክንቅፅላ ኢና ኣደይ። እዚኤን ምትር ምትር ክነብለን። እንታይ ደሊኺ ኣደይ? ብኮፈይ ቀጥቅጦ ትቆንጣ። ኮፍ ጥራይ በሊ፣ ባዕለይ ድቕጥቅጠልኪ። ምሃብ እዚ ሽጉርቲ ኣነ። ና፣ ባዕለይ እምበር ክተርእይኒ ክመሃራ እንደ ደለይ። ከመይ ከም ትኸውን እኮ እያ ክመሃራ ደለይ። ሽጉርቲ ከቅርበልኪ ደለኺ። ኖ፣ ኖ፣ እታ ቋንጣሲ ኣጓድኣኣ። ከሪኤኪ ጓድኣኣ። እወ። ሓረ ኣብኣ ምስ በጻሕና እዚኤን እሞ ክመትረን ተርእይኒ እያ ክደይ። ስኺ ጥራይ ኣዕልልኒ ሕጂ። መግብኺ ኢዱ ዝቆርጥም ኣደይ። እ? መግብኺ? ኣየናይ? እዚ ኣንተ ዝሰራሕክልና መግብሲ ኢዱ ዝቆርጥም። ጥዑም ዶ? ብጣዕሚ። ከመይ ጌርና ብለብለ ኣቢልና ራኽና እንታይ ገይረሉ? ኣይ፣ ጥዑም እምበር ኣትደይ። ጀካ ሽጉርቲ፣ በርበረ። ናይ ኣዴኻ ግን ጥዑም እዩ ኩሉ ግዜኻ። ናይ ኣዴኻ ጥዑም እዩ። እወ፣ ናይ ብሓቂ። መጀካ ሽጉርትን ዘይትን ዝገበርኩሉ ብለይ። እዋ፣ ገለስ ቀመም እቲ ክሉ ኣለኽ ደ። ዘይትን ሽጉርትን። ብሓቂ? ክንደይ ሽጉርቲ ኢኻ ኣኽለና? ሓንቲ? ኣይትሰትን ዲኻ እታ ቡን ንስኻ? ክሰቲ ደ፣ ክሰቲ። ሒዙ እንዲ ንሃለ። እዚ ንሓልኩም እንደስ ዝሒላተልክ ዝመልሶም ዝሕልዎ? እዚ ንሃለ ሒዞም ነናቶም። እስኹ ኸ? ኣነ ደኣ ቡን ደይሰቲ። ዋይ ግን ጓለ። ናትኪ ክጥዕማ እንዲ ሕጂ ግድን እየ ክሰትያ ናትኪ። እትንያ እሞ ጣዕሚ። እወ፣ ግድን። ዘየን እሞ ክንመታትረን። ኩሉ ፍተኹም ከም እኽሊ ዘንደቀን። ኣሜን። ሪእዋ ኣለኹም ዝበልዐኻ ይመስለኒ። ብጣዕሚ ጥዕምቲ ደየን ዘለዋ። እዋይ፣ ዓይነይ ሽጉርቲ። ቅጫ ሰይቲ ወደይ እያ እሳ። እዋ፣ ሓራይ። ኣደይ፣ ኮፍ በል በል፣ ናበይ ዳ ኢኺ? ከምፃልክ እንታይ ሽሙ? ዘይቲ። ሓራይ። ኣጋጣሚ ትርእዩና ኣለኹም ክቡራት ተኸታተልትና፣ ክልቴና ቡን ደይ ንሰቲ ጸኒሕና ምስ ኣደይ። ሕጂ ግን ሓንቲ ከመይ ዝኣመሰለት ጥዕምቲ፣ ካብ ናታ እኮ ክንደይ ናይ ከይትጥዕም፣ ግን ክፍትን እየ። ኣምሳሓ እየ ብዚኣ ገይረ ድራር ኣባ። ምሳሕ ተመሲሕና ኢና ድራር። ወስኸላ ዶ ሽጉርቲ? ሓንሳብ ትቆሎ ኢለ እንዴ ኣደይ፣ ወይስ ከማይ እያ ትኸውን? ሕራይ በቃ። ዝበለትኒ እየ ዝገብር፣ ወላ ይቆሎ ወላ የብል። ካብታ ናታ ትጥዕም የላን። እንክደይ ማዕረይ። ሃብ ምስ ቋንጣ። ክቡራት ተኸታተልትና፣ ከም እትርእይዎ ዘለኹም ቋንጣ ኢና ክንሰርሕ ሕጂ። ኣይነቐጸትን ግና። እማ እዚኤን ከመታትረን እየ። ሃብደይ ክነግፈልክ እዚኣ። ክሓጸጽበልኪ። እንተ መኽደነይ ኣውዲቐያ እምበር መኽደና ነይራታ። ደሓን ጸገም የብሉን። ናይ ወረቐት እንድያ ነይራ። ኣደ። እነ ጓለይ። ቡንሲ ሓወይ ኣብ ደርጊ ምስ ሞተ እየ ገሊፈያ ኢልክኒ። እ? እወ። ቡን። ደርጊ ቀቲሎም ኣብ ዕርንዳ ማእቱ ኣዳልየና ኢሎሞሲ። እወ። ክደሊ ለይቲ ወፊሩ። እወ። ንሳቶም ማይ ጫዕቲ ደቂ ጽንዓ ነይሮም ክመጹ። ካብቲ ጎቦ ክወርዱ ወርሒ እያ ነይራ ቆሎ ትመስል። እወ። ርእዮሞም። ንሳቶም እቶም ዝሓወይኒ ወዲ ሓወቦይን ዘይረኣዮም ሰለስተ እዮም ነይሮም። እወ። ይመጹ እንዳተዛረቡ። ኣሃ፣ ኣይረኣይዎምን። እንታይ ክርእዩ እዚኦም ምስ ረኣይዎም ኣማዕድዮም እወ። ኣዝጊቦም። ኣዝጊቦም፣ ከምዚ ናይ ከውሒ ነይራ እታ ቦታ ዓማቑ ንበራኽ ነይሩ። እወ። ኣብቲ ዓማቑ ኣትዮም ተጸብዮማ። እወ። ንሳቶም እንዳተዛረቡ ደሓን፣ ከምዚ ደሓን። መን ዶ በልዎም ኣይበልዎምን። ኣምጻእ ኣቢሎም ነዚ ወዲ ሓወበይን ነዚ ሓወይን ጣዕ ጣዕ ኣብሎም ኣሎ። እቲ ሳልሳዮም ድሕሪት ነይሩ በጥ ይብል። እዋ። በጥ ኢሉ ቀቲልናዮም ኢሎም እዚኣቶም ምድሪ ወጊሑ ከልዕልዎም መጹ። እሱ ጥዑይ ኮፍ ኢሉ። ንሕና ኣብ ዑር ጠፊኦምና ኢና እምበር ሰላማዊት ኢና። ኣብ ዑር ጠፊኦምና ከምዚ ኪደ ንዓዲ ንገር። ክቡራት ተኸታተልትና፣ በርበረ ኣምፂኣትለይ ኣላ ኣዴና። ኣብ ሰሙን ኣብ ሰሙን ወስድዎ። ሕራይ። ክንደይ ዓቐን ገብረሉ ኣደይ? ወለኮ ጓለይ። ኖ፣ ኖ፣ ባዕልኺ ንገርኒ ክዕቅነል። ብኡ ግበራ። ሕር። ዝበርበረ ከዓ ክፅብቕ። ስማ። ፅቡቕ። ደሓን ከሎ። መሪር ናይ ዓድና እንዲ። እወ። ናዚ ገሪምና። ክመርር ብሎም። ባዕሎም ዘፍረይዎ እዩ። ዝበርበረ ረኣይዎ፣ ክቡራት ተኸታተልቲ። ማይ ከምፃልኪ። ኣለና ኣደይ፣ ኣለኒ፣ ኮፍ በል ጥራይ። ኣበይ ቦታ እዩ ሕጂ ናይቲ ሓውኺ ኣደይ? ናይ ዝሓወይ ዶ? እወ። ኣብዚ ዓዲ ዝሓንስ፣ እዚ ጎቦ ኣብዚ ዘለካ? እወ። ኣብቲ ጎቦ ነይረን ዓዲ ዝሓንስ ክኣትዉ። መዓስ ዓመተ ምህረት ማለት እዩ? ደርጊ። ኣሃ፣ ደርጊ። ናብ ገልኾሎ ዘን ደቅና። ሽዑ ንሕና ኣይተወለድናን ነርና። ዋ፣ ተውለዱ ዛ። እዋ። ትውለዱ። ካብ ሸዓ ሽዑ ቡን ገዲፍክያ ማለት ድዩ? ክንደይ ዓመት ድዮም ተጋዲሎም ኣትዮም? እወ። ካብ ሸዓ ቡን ገዲፍክዮ ማለት ድዩ ደይ? እወ፣ ሸው ገዲፈዮ። ኢሂ፣ ክታውንኪ ሓሪቕኪ ወላስ? ኣይኮንኩን። ቅልጥ ባይሉ ዝተመኮይ። 10 ኣወል ንመዓልቲ፣ 10 ኣወል ንመዓልቲ። ስጋዕ 10። ንኣሕደን እንዳመፀ፣ ንኣሕደን እንዳመፀ፣ ንኣሕደን እንዳመፀ። ሓንቲ ኣወል፣ ሓንቲ ኣወል፣ ሓንቲ ኣወል፣ ሓንቲ ኣወል። ዝተመኮይ ሕብጥ። ኣዴ። ማዕረ። ሽዑ ተመርዒኺ ነይርኪ ወላስ? ዋ። ወሊድ፣ ውላድ በዓል ኣስፋሃ ሽዑ ድዮም ተወሊዶም? ወሊዶም መርዕ ኪለ። ክንደይ ገይሮም ነይሮም በዓል ኣስፋሃ ሽዑ? ወዲ 15። ኦ፣ እኹል እንዲ ደኣ ነይሩ። እ? ሸው ስዒሮም እንታይ ሽሙ? ከይዱ ንገድሊ። እወ። ህዝባዊ ግንባር ሓርነት ክበሃል ከሎ። እወ። ክፈላለዩ። ክፈላለዩ ከለዉ፣ ናዕ ኢሎም እዞም ገዛውትና፣ ሓደ ሰብኣይ ዝወለደ ዓዲ ሓረጋሰ ንበሃል። 30 ተሰዊኦም ብድርብ ብድርብ። እወ። ብሓንሳእ ድማ ከምዚኣ ገሮም ተወጢጦም ከይከዱ። ኩዕሶ ክፃወቱ ነይሮም ኣብዚኣ። ሃዲሞም ካብ ኣስመራ መፂኦም። እወ። ብኣ ገይሮም ንኺድ፣ ንኺድ፣ ንኺድ። ዕዝር። ዕዝር። ኣዴ፣ ክንዲ ኮሚደረ እዚ ሳልሳ ክነእትወሉ ንኽእል ዲና? እንታይ እዩ ስኸ? ሳልሳ። ኮመደረ እንዲ ሳልሳ? እወ። እትውሉ። ሓረ። ብእንተ ረኺቡ ደኣ። ሕራይ እምበኣር ክቡራት ተኸታተልትና፣ መግብና እንዳሰራሕና ኢና ትርእዩና ዘለኹም። ድሮ ኣብ ምስላስ በፂሕና ኣለና። ክትኣኽላ እያ። ክውስኸላ ማይ? ወስኽላ። ከምታ ፀብሒ ናይ ዓንተ ወይ ግበር እያ። ሕራይ ይኣኽላ፣ ከይትቐጥነና። ከምዚ ትርእይዎ ዘለኹም ኣብ ምስላስ ኢና በፂሕና ዘለና። መግብና ተቢሉ ዳርጋ ተወዲኡ እዩ ዘሎ። ቀሪበ እያ። እዘን ኣዴና እውን ከምዚ ክትሰምዕወን ዝፀናሕኩም ቡን ንዓና ኢለን እየን ቀሌንኦ፣ ንሰን ኣይሰትያን እየን። ምኽንያት ደይ መስተየን ከዓ ክነግራና ፀኒሐን እየን። ሓራይ ኣደይ ክሰትያ እየ። ሓራይ ክሰትያ እየ። ክልቲኡ ንመን እዩ? ክመፁ እዮም ደሓን። እሞ ኣብቲ ጀበና እትውዮ። ሓራይ፣ ሓራይ ኣደይ። ንዓኽን መስተይ ከይፍዝሕ። ሕጂ ደይ ሃብ ኣነ ክገብረልኪ ከምኡ። እንካ ሕራይ። ሕራይ። ከመይ ክገብራ? ኣብዚኣ ዶ ክቕርቅራ? ቀቕርያ እስኪ። ሃቡሞ ርኢኺ ዳሕራይ ክትገብሪ። ሕራይ፣ ደሓን ክፍትና ኣደይ። ሕጂ ከርእየኪ እየ። ክፍትና። ኣይ ከማን። እዚኣ ጌርኪ ቅቕር። ኣሃ፣ እታ ኣብ ላዕሊ። ቅቕር ተብልያ። እወ። እሳ ክትደፍኣኪ እንድያ እኒኦ። እወ፣ እወ። ሕራይ። ክትደፍኣኪ እንድያ። እወ። ድፍእ። ሕራይ። ፃወትልኪ። ኣይትፈልጥን እያ ኢለ ምስ ፃወትልኪ። ዋይ፣ ናይ ኣዴኻ ዶ ጠፍኣካ እዩ? ኣይጠፍአካን እዩ። ኣዴታትና ጥበበኛታት እየን፣ ትርእይወን ኣለኹም። ዋይ ጓለይ። ካብዚ ንባፃዕ ከይደሲ እወ። ኣይፈልጦን እየ ከተማ። እወ። ሕጂ ምፅኒ ኢልኒ ኢለ ከይዳ ኣስተርእዮ እዩ ነይሩ። ዘይነቐፀ ኮይኑ። ዘይነቐፀ። ዘይነቐፀ። ነእትዎ እንዶ ሕጂ? ነእትዮ። ክቡራት ተኸታተልትና፣ ሕጂ ድማ ቋንጣና ነእቱ ኣለና። እታ ናይ መወዳእታ ማለት እዩ። ፀብሒ ንገብር ኣለና። ፀብሕና ንገብር ኣለና። እኒ ሓዳር ፅዮን ከዓ ንግደትና። ሕልበትና ንወፃ። ጾም እዩ ሽዑ። ጾም እያ ትውዕል ዶ? እወ፣ ጾም እያ። እወ። ሚካኤል ክትኣቱ እያ ጾም። ሚካኤል፣ እወ። ኣደ፣ ሓማትሲ ንሰይቲ ወዳ እንታይ እንታይ ገይራ ትፍትና እስከ ንገርኒ፣ ክመሃር እንደ ደልየ። ንሰይቲ ወዳስ እንታይ እንታይ ትብላ? እወ፣ እንታይ ትፍትና? መርዓ ቅድሚ ምስ ኣተወት ተመርዓ ናብ እንዳ ወዲ ምስ ከደትሲ፣ ነታ መርዓስ ብምንታይ እንታይ ትፍትና? ወይ እንተ ኣብያ እንድሕር ደይከኣለቶ ኮይና ጸኒሓ፣ ንኣብነት ሕጂ ደርሆ ይበሃል እዩ ከም ክስታይ። እንድሕር ኣብይዋሲ እንታይ ትገብራ? ብኸመይ ተርእያ? ብኸመይ ተርእያ ዶ? እወ። ኮፍ ኢላ፣ እወ። እታ ለባም፣ እታ ሕያወይቲ ኮፍ ኢላ፣ ከምዚኣ ግበርያ፣ ከምዚኣ ግበርያ፣ ከምዚኣ ግበርያ ትብላ። እወ። ቅድም ቅለጥ ጨጉራ ስደድያ ትብላ። እወ። ጨጉራ ትሰዳ። ንፍሕያ ትብላ። ትነፍሓ። ነፊሓ ነተን ጨጉሪ ደየለን ደቂቕ ጨጉሪ እወ። ሓሰር ጣፍ ኮይኑ ወይ ሓሰር ጣፍ ኮይኑ ትብል። ሸበብ ሸበብ ከምዚኣ ገይራ እወ። በተን ኣብራኻ ሒዛ እወ። ከምዚኣ ገይራ ልብልብ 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 ተብላ። እወ። ልብልብ ልብልብ ኣቢላ ሽዑ ማይ ገይራ ሕፅብ ተብላ። እወ። ትክ ሰትን እያ። ትትካ ምእንቲ ኸይ ተነፊሓ እያ ደላ ትብትብ ኢላ። እወ። ሕፅብ ተብላ። ሕፅብ ኣቢላ ሽዑ ከምዚኣ ጌርኪ በዚኣ ቅደድያ ትብላ። እወ። በዚኣ ገይራ ቅድድ ተብላ። ነዛ እግራ ነዚኣ ቆሪጫ ነዛ እግራ እዚኣ ናይ ደገ ቁርፅ ኣብላ እዚኣ ስጋ እንድያ። ቁርፅ ተብላ እዚኣ ትድርበ እያ። እዚኣ ስጋ እያ። እወ። ነዛ ስጋ እዚኣ ነታ ቆርበት ቅልጥ፣ ነታ ቆርበት ቅልጥ ኣውፅእ። ነዛ ናይ እዚኣ እግራ ኣላ እታ እሽማ ከምኣ። እወ። መቸም ክልተ፣ እዚአን ክልተ እንድየን። እወ። እዚኣ እታ ፃሕታሪት እግሪ እያ። እወ። ትቆርፃ ቆርፂያ ትድርብያ። እወ። እዚኣ፣ እዛ ብርኪ እዚኣ እወ። ኣብ ክልተ እያ። እወ። እዛ ብርኪ እዚኣ ድማ ኣብ ክልተ እያ። እወ። ትቐልጣ። ቀሊጣ፣ እተን ብርካ ንበይነን፣ እቲ ናይ፣ እንታይ ክትብሎ፣ እቲ ናይ ዛንጢ መዓንጢ፣ እቲ ቆርበት ምስ ተቐልጠ፣ እወ። እቲ ዛንጢ መዓንጢ ከምዚ ኣሎ። እወ። እቲ ድርበ ድርበ ኣሎ። ይድርበ። እወ። ሕፃ ዘለዎ እድርበ። እወ። መዓንጣታት ኣለዋ፣ ድርብ መዓንጣ ዝበሃላ ኣብ ውሽጢ። ኣብ ውሽጢ። እወ፣ እወ። ዝብላዓ። እወ። ልቢ ኣላ፣ ልቢ ደርሆ። እወ፣ ልቢ። ልቢ ደርሆ። እወ። ነታ ልቢ ደርሆ ትብላ። መሊሽካ ድማ ኣላ ድማ ሕፃ ደላታ። ክንዲዚኣ ትኸውን ሕፃ ደላታ። ነታ ሕፃ ጭድድ ተብላ። ጭድድ ኣቢላ ትቕለጥ ኣላ፣ ከምዚኣ ገርካ፣ እወ። ከምዚኣ ገርካ ቅልጥ ተብልያ ትኸይድ። ሽምፍላ ትኸይድ። እያ ሓፂብኪ ኣብ ስጋ። ሽምፍላ፣ እወ። ሕፃ ድሓዘት። እወ። ድርብ መዓንጣን ሕፃ ድሓዘትን ካብ እወ። ካብ ዛንጢ መዓንጢ። እቲአን ክልተ፣ እቲአን ክልተ ኣርባዕተ። ኣርባዕተ እየን። ኣርባዕተ ኮይነን ኣለዋ። ኣርባዕተ እየን። እታ ናይ ከምዛ ድብለክ እታ ሕፃን፣ እወ። እታ ልብን እወ። ኣለዋ። እወ። ካልእ እዚ ላሊሽ፣ ከምዚ ላሊሽ ላሊሽ፣ ንብሎ እወ። ናይ ከብቲ እወ። ዝድርበ እዩ። እሱ እዩ ዝድርበ እዩ። ዝድርበ እዩ። ሓራይ። እታ ሕፃ ደላታን እታ ርእኺ ልብን ልቢ ዘይበልዑ ድማ ኣለዉ። ልቢ ዘይበልዑ ኣለዉ። እታ እወ። ልቢ ድማ ትድርበ። ዝጉሕፍዋ። እወ። እወ። እታ ከብዲ ጠቕላላ ሕጂ እዛ ጸላም ከብዲ እዩ፣ ኣብዚ ናይ ስታይና እወ። ጸላም ከብዲ ትብላዕ እያ። እወ። ኣላ ሳምቡእ ኣብ መሰንገለ፣ እወ። ኣብ ናይ መሰንገለ፣ እተን መሰንገለ ከምዚኣ ጌርኪ ተውፅእየን። ትፈልየን በይነን። እተን መሰንገለ። እሳ እታ ዓፈፍ ዓፈቱል ትሰድያ። እወ። መሰንገለ እዚ ከምዚ ኢላ ኣላ ምስ መሰንገለ። እወ፣ እወ። ምስ መሰንገለ። ንዓ ዓፈፍ ዓፍያ ስዳልኪ ትድርብያ። እተን መሰንገለ ድመስላ እተን ዓፅሚ ተውፅእየን። እወ። ተሓክያ ከምዚኣ ጌርኪ ተብልያ ቅልጥ ኢለን ዕዝር፣ ቅልጥ ኢለን ስብር ኢለን ዕዝር፣ ስብር ኢለን ዕዝር። ናይ ደርሆ። ናይ ደርሆ። ሕጂ እታ ለባም ከምዚ ገይራ ኮፍ ኣቢላ ተርእያ። ኮፍ ኣቢላ። እታ ሕስምቲ ከ እንታይ ትገብራ ማለት እዩ? ኣይረኣየትን ልቢ ብላ፣ ኣዲኣ ኣይረኣየት፣ ኣዲኣ ትፅረፍ እምበር እሳ ኣይኮነትን ትፅረፍ። እዎ፣ እታ ዝወለደት ኣዲኣ። እታ ኣዲኣ ትፅረፍ። ግን ከም ኣደ መጠንሲ ኮፍ ኣቢላ ክተርእያ ዶ ኣለዋ? ወላ እሳ እኮ ኣዲኣ ማለት እያ። እዎ። ኮፍ ኣቢላ እንድሕር ዘይተበለት ኮይና፣ ወይ ንእሽተይ እንተ ቆልዓ ኮይና፣ እዎ። ትምህራ። ትምህራ ኮፍ ኣቢላ። ትምህራ። እኮ ደርፊ ከሎ ምሽ ድፀርፈአን ከምኡ ደይከኣላ ገለ ትፈልጢ ዶ ኣደይ? ከምኡ ቀደም፣ ናይ ቀደም ድብለአን። ኣይፀረፋና። ኣይፀረፋን። እዎ፣ እንታይ ደኣ? ጓል 10 ዓመት ተመርዕየ። እወ፣ ጓል 10 ዓመት? 10 ዓመት ተመርዕየ። እዋ። 10 ዓመት ተመርዕየ፣ 2 ዓመት ኮፍ ኢለ፣ እንዳ ዓለቦይ። ኣብ 12 ዓመተይ ድማ ተመርዕየ። ባ ከይደ ኣብ ሓማተይ። ኣብ ሓማተይ ከይደ፣ ንዒ ለንቅጥ ኢልሃኒ፣ ሕራይ ኢለ ልንቅጥ፣ መለንቀጢ ሂብሃኒ፣ ድኳ ገይረ ልንቅጥ ኣብ ሓማተይ። እወ። ንዒ ፀፂ በሸላ ድማ ትብለኒ፣ ድኳ ገይረ ድማ መዲዳ ኣላ ንእሽተይ ስጋዕ ሕጂ። ብኣ ገይረ ድማ ፀፂ። ኢለ ካቢላ ድማ በል ለንቅጥዮ ድማ ትብለኒ። እልንቅጦ፣ እልንቅጦ። ኣብ 12 ዓመተይ፣ ኣብ 10 ዓመት ተመርዒኽን ኣደይ? 10 ዓመተይ ተመርዒኽን? እወ። ኣብ 12 ድማ 12 ከዓ ኣብ ሓዳር ኣቲኽን? ኣብ ሓዳረይ መፅየ። ኣብ ሓዳረይ ከይኮነ ኣብ ሓማተይ። ኣብ ሓማተይ። ምስ ሓማተይ 2 ዓመት እንድየ መፅየ ዘለኹ። 3 ዓመት ኣብ ኢድ ሓማተይ። ድሕሪ 3 ዓመት ሓዳርኩም ውፅእ ኢላ ውፅኣትና። ምስ በዓል ቤትክን? ወፂኣትና። እወ። ወፂኣትና። እቲ ቀደም መጀመርታ ኣደይ መዓረይ እወ። መቑሎ ዓብዪ እቲ መቑሎ ትስንክት ቅጫ ባዕላ ነብሳ። እወ። ንእሽተይ ኣቆምጠዮ ትብለኒ፣ ኣቆምጦ። ሕጂ ከምዚ ኢሉ መደብ ኣለዎ። እዚ ዝእቶ ኣብዚ መደብ ተደይበኒ፣ ኣብ መደብ ኣደይባ እወ። ካስዮ ትብለኒ፣ ርሲና ወልዊላ ካስዮ ትብለኒ፣ ኣደይ ወላዲተይ። ነቲ ቅጫ መላመዲ፣ ቅጫ። መላመዲ። እወ፣ መላመዲ። ከምዚ እንዳገበረ እወ። በልያ ደኣ፣ ኣብዚ ኣብፅሕያ፣ ኣብዚ ኣብፅሕያ፣ ኣብዚ ኣብፅሕያ፣ ኣብዚ ኣብፅሕያ እንዳለ እስንከት። እወ። ተሰንኪቱ መሽረፈት ገይራ፣ ከምዚ ገይራ ምስ ሰቕሰቐት መሽረፈት ትበኒ። እዛ መሽረፈት መእትውያ ትብለኒ፣ እእትው ብላ። ገምጥልያ ትብለኒ፣ ግምጥል ብላ። እወ። ኢደይ ከየንዝለኒ መሽረፈት ትበኒ። ብሕቕ ድማ ተውፅእ ጣይታ፣ ኣውፅእ ኣቢላ ጣይታ። ንዕማ ኣብዛ መደብ ኮ ጠጠው በሊ ትብለኒ። ካስያ ትብለኒ። ስለዚ ትነውሕ እታ መጎጎ ድያ? እወ፣ ነፍቲ እቶን መደብ ኣለዎ። ነቲ እቶን ጓል ክንደይ ዓመት ነይርክን ኣደይ ሽዑ? ጓል 10 ዓመት ደብለከ። ቅድሚ መርዓ ምእታውክን? ምስ ተመርዓኹ እምበር ከይተመርዓኹ ኣብ ምራኹት፣ ኣብ መሓሳት፣ ኣብ ኣባጊዕ። እዋ። ደድሕሪ ከብቲ። ከቢድ እዩ፣ ጓል 10 ዓመት። ኮፍ ኢለ እምበር ኣብ ጸኒሐ ተትኸውን ደገ እየ። ብባህጊ ግና ብዕርክነት ትንፋስ ኣብ 3 ዓመተይ እንድየ ተሓጽየ። እው። ምንም ሓወይ ክምርዖ ተደልዩ ባዕለይ ከዕብያ ጓለይ ኢላ እዛ ሓማተይ ተመርዐወኒ። ጓል 3 ዓመት ከለኽን ተሓጺኽን? እወ። ከመይ ኣብ ማለት? 3 ዓመተይ ኮለ ብፍቕሪ ጓል ተወለድካ ንዓይ፣ ወዲ ተወለድካ። ኣሃ፣ መብጽዓ፣ ናይ መብጽዓ። ክልቲኦም፣ ክልተ ሕማ። ትውልድ ምስ ኣበልኩ፣ እሳ ወደይ ወዲ 15፣ ወዲ ባይ 7 ዓመት ድዩ፣ ወዲ 6 ዓመት ትወዶ። እወ። ጓል ተወለደ ኣቦይ ወዲ፣ ተወለደ ኣቦይ ወዲ። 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 እምበኣር እቲ ውሉድ ምስ ኣበልኩ፣ ሃባ ደኣ ነዚ ወደይ እያ ትኾነኒ። እወ። ባዕለይ ከዕብያ ኢለ ድማ ብደይ መዓልተይ ድማ ተመርዕየ። ከቢድ እዩ፣ ክቡራት ተኸታተልትና። ኣብ 13 ዓመተይ፣ ሓዳር፣ ግጥ ዝበለ ሓዳር። 14 ዓመተይ ሓዳር ጠኒሸ። እዋ! ኣብ 14 ዓመተይ ጠኒሸ። ሕጂ እቲ ጡበይ የቐንዝወኒ፣ ጡብ ከውፅእ። ንዕልተይ ነይረን ደቂ ሓወቦ። ኣቲ ለፈሸይ፣ ኣነስ ቀንዚ ተቐንዝየ ጡበይ ሓሚመ እብላ። እዋ። እሳ ጎሪሓ እያ። 2 ዓመት ተዓብየኒ እያ። እዋ። ጎሪሓ እያ። እስኩሉ ኢለ። ሕዝ፣ ኡይ! ቅርሻ ጡባ ሓሚማ ነተን ከክን መምሓዝተ። ሕዝ፣ ኡይ! ሕጂ እታ ሰይቲ ሓወቦኡ፣ እሂ፣ ቅርሻስ ጡባ ሓሚማሲ፣ እንተሓዝነያ ኡይ ትብል ኣላ። ኣንቲ ሎቕማጻት፣ ኣደ ኮይና፣ ከይተትሕዝየ። ጡብኩ ከይተትሕዝየ። እዘን ሎቕማጻት፣ እሰን ወሊደን እየን። ፈሊጠንኦ ከለዋ ንዓይ ጡባ ሓሚማ እንዳላ ሕዛኒ። ኣነ ማይ ፈለጥኮም ከምኡ ከም ብቕኒ። ኣብ 15 ምስ ቆልዓ ይውዕል። ቆልዓ 15 ቆልዓ ይውዕል። ምስ ኮንክንሱ ምስ ቆልዓ ይውዕል። እምበር እቲ ኣብ 10 ዓመተይ ምስ ተመርዓኹ ከም ዝለኪ ኣብዚ ኮፍ ትብለኒ ኣብቲ እዩ። ደወል ትብለኒ። ብሕቕ ትገድፍ። ኣባ ሓጎይ ነይሩ። ኣቦ፣ ረእዮም እዛ ቅሻ ጓል ኣውፅያት ልጣይታ፣ ረእዮም እዛ ቅጫ፣ ሰይዛ ጓል ግናዕ፣ ሰይዛ ጓል ግናዕ ኣብልኒ። ፍና ንገብር ጥብሽ፣ ንሕጎስ። ፍና ንገብር። እዋ፣ ኣብ ሓማተይ መፅየ፣ ሳላ ሪኤ ዝፀናሕኩ። ኣይሓፍርክንን ነዴኽን? ኣይበልኩ፣ ዋላ ደርሆ ሕጂ ዋላ ሓሊቓ ኮላ፣ መይታ ሓሊቓ ኮላ፣ መለመዲ ትበልና በዛ ሓፍተይ። ኮፍ ኢላ፣ እዚኣ ከምዚኣ ግበራ፣ እዚኣ ከምዚኣ ግበራ፣ እዚኣ ከምዚኣ ግበራ። ፀሓይ ኣትወክላ ኣደይ፣ በዚ ኣቕርብ ናባይ። ከልቢ ነይርና፣ ጥባሕ ኣቢልና ንኸልቢ። ጥባሕ ኣቢልና ንኸልቢ። እዛ እውን ዝሓደ ኮይና። ደሓን ጸገም የብሉን። እዚኣ መግብና ክንገብራ እሞ ካልኣይቲ ክንሰትታ ኢና ሽዑ። ራያ ኢድኪ ግና እንታይ ሽንጉሪ ክትረስነኪ እያ። ረስነኪ እያ። ወረቐት ነይርኒ እንዲ። ክቡራት ተኸታተልትና፣ መግብና ዳርጋ እንዳወደአት እያ ትኸይድ ዘላ። ከምዚ ክሰምዕወን ዝጸናሕኩም ይኹን ናይ ኣዴና ብጣዕሚ ኣዝዩ ከቢድ እዩ። ወዲ 10 ዓመት ክትምርዖ፣ ወዲ 15 ዓመት፣ እወ። እታ በረኽታ ሓማድ ከምዚ እዩ፣ ከምዚ እዩ ትብል። እታ ከምኡ ዝኾነ ድማ ገስረጥ እያ ኣዲኣ፣ ዋላ ኣይረኣየትን። ደንቆሮ፣ ኣዲኣ ደንቆሮ፣ እሳ ደንቆሮ። ዘይረኣየታ ክትገብር ይበሃል። ከምኡ ይበሃል። እወ። ኣብ ሓደ ሓደ ዘሎ ስድራ ቤታት ሲ ኣሎ ከምዚ ሓማትን ሰይቲ ወድን ሲ ኣይሰማማዓን እየን ገለ ይበሃል። ሕጂ እንታይ እዩ እቲ ዘይሰማምዐን ምኽንያት? እቲ ምኽንያት ዘይሰማምዐን? እዋ። እንተ እታ ሓማት ከምቲ ድላያ ዘይረኸበት ትኸውን። እንተ እታ ሰይቲ ወዲ ከምቲ ድላያ ዘይረኸበት ትኸውን። ኩሉ ጥዑም የለን፣ ኩሉ ድማ ሕሱም የለን። እዋ፣ ከም ጥዑም። ሕጂ እንታይ ክገብራ ኣለወን ንክሰማማዓ ሲ? ከመይ ጌርካ እሞ፣ እንድሕሪ ጠባየይ ኮይኑሲ፣ ጠባይካ ከመይ ጌራ ትልክዕ? ከም ጠባይካ ክትከድ ኣለካ ማለት እዩ። ሕጂ እታ ንእሽተይ ትሕት ክትብላ ኣለዋ። ኣደ ስለ ዝኾነት ሓቀይ ዶ? እታ ንእሽተይ? እወ። ክእለት ሃባ። እወ። ካብ ክእለት እዩ። ሓቂ። እወ፣ ከቢድ እዩ። ጽቡቓት ከለዋ፣ ክወሓላሉ ከለዋ፣ ብደይ ናተን ክቕየማ ከለዋ፣ ጥዕይቲ ኮላ እታ ሓማት ብደይ ናታ ከተቐይማ ኮላ፣ ትርጉም ሰይጣን እዩ እምበር ካብቲ ኣይኮነን። ጥጡዕማ ዓድለና። ኣሜን፣ ኣሜን። ጥጡዕማ ዓድለና። ንዓኽን ትረክብ ሓማስ ዕድለኛ። እሞ? ዕድለኛ። ተዓዊትላ እዩ። ወላ ሓንቲ ዘይትኽእል መፅያስ ኩሉ ባዕልኽን ተላምዳ ኢኽን። እዋ። እተን ሕያዎት ከምዚ ዝብለኪ ከምዚ። እተን ከምኡ ዝኾና እሞ ኣዲኣ ገስረጥ ጓላ ገስረጥ ኣይረአየትን። ንንፋስ መሊሸን በኣሉ። ክንዲ ንነግራ፣ ክንዲ ድምዕድኣ ንፋስ በኣ። ኣንጸጽሪካ ትመጽእ። ኣንጸጽሪካ እቲ ብገዛ ዝጸንሐ፣ እቲ ብገዛ ዝጸንሐ። ዋ። በስመ ኣብ ወመንፈስ ቅዱስ እንታይ ኢኻ ትብል ዘለኻ? ክትብሎ ከለኻ፣ እቶም መላእኽቲ ምሳኻ ኣለዉ። እቶም መላእኽቲ ናቱ ድሕሪት ኣለዉ። ክልተ ሰይጣውንቲ ንቕድሚት ኣለዉ። እቶም ክልተ ሰይጣውንቲ ንድሕሪት በስመ ኣብ ምስ በልካ ንስኻ፣ እቶም ክልተ መላእኽቲ ናትካ ምስ ተገምገሙ ነጺሎም ይኸዱ። እቶም ክልተ መላእኽቲ ናቱ ብድሕሪት ጸኒሖም ንቕድሚት ይመጹ። በስመ ኣብ ኣይትግደፉ። 10 ዓመቱ ገይሩ ከምኡ ካብለና ኣጋንንቲ ተፈንዮም። ሕጂ ዝተባህለሉ ሰብ ገለ ተልክዮ፣ ተልዓልክዮሲ ክንዲ ክልቲኡ ደገ ወፂኡ ይፀንሓኪ። ክቡራት ተኸታተልትና፣ ኣዴና ከምዚ ክብልኦ ዝፀንሐ እዩ። ብሓፂሩስ ከረድአኩም ኣነ፣ ሰብ ሓሪቑ ክመፀና ከሎ ንሕና ዝሕል እንድሕር ኢልና፣ እቲ ባና ዘሎ እቲ ውደሉ ሕርቃን እውን ዝሕል እዩ ዝብል። ብሓፂሩስ ንሓዊ እንድሕር ማይ ጌርካሉስ ጠሸሽ ኢሉ እዩ ዝጠፍእ ማለት እዩ። ከምቲ ንሱ ነዲሩ ዝመፆ ነዲርና ደይኮና ክንምልሰሉ ዘለና፣ በስመ ኣብ ኢልና ከምዛ ናይ ኣዴና። እወ። ዋ፣ እንታይ ኢኻ ትብል ዘለኻ? በስመ ኣብ እስከ በል፣ በስመ ኣብ ወመንፈስ ቅዱስ ክትብል ከለኻ፣ እቶም ክልተ መላእኽቲ ናትካ ንፊት ይመፁ። እቶም ድሕሪት ዝነበሩ መላእኽቲ ሰይጣን ንቕድሚት እንድዩ ነይሩ። እቲ ሰይጣን ቁልቁላፍ ተደፊኡ ንደገ ይኸይድ። ክልቲኦም መፁ። ክልተ ኣርባዕተ መላእኽቲ ረኸቡ። ብሓፂሩስ ኣብ ዘለናዮ ሲ እንታይ ትብል ኣላ ኣዴና? መልሓስና ዓቢ ተራ ኣለዎ። ካብ ኣፍና ዝወፅእ ነገር ሲ ብዙሕ ነገር እዩ ዝቕይር ትብለና ኣላ። እሞኒ ኩሉ ግዜ ዝተባኣስና ተሊና፣ ዝተቐያየምና እንድሕር ሃሊና ኮይንና፣ ኩሉ ግዜ እቶም ኣጋንንትና ከምዚ ክብለና ዝጸንሓ እዩ። ክቡራት ተኸታተልቲ ህድሞና ነባሪት፣ ኩልና ኣብ ዘለናዮ ቦታ መምስ ነብስና ወይ መምስ ነኽሰና እናዕለልና፣ እዚ ኣዴና ክብላና ዝጸንሓ ክነስተማቕሮ ክንክእል ኣለና። ዝተባኣስና እንተሊና ንተዓረቕ፣ ዘይተፋቐርና እንተሊና ንፋቐር፣ ዝተቐያየምና እንተሊና ቂምና ንተሓዳደግ። ገዲፍና ኩሉ ብፍቕርን ሰላምን ንንበር ይብላ ኣለዋ። ሰብ ሓሪቑ ክመፀና ከሎ ህድእ ኢልና እንድሕር መሊስናሉ፣ በስመ ኣብ እንድሕር ኢልና መሊስናሉ፣ እሱ እውን ጠሸሽ ኢሉ ናብቲ ናትካ እዩ ዝብል። እወ፣ እቶም መላእኽቲ ናትካ። እንታይ ኢኻ ትብሎ ዘለኻ? እንታይ ኢኻ ትብሎ ዘለኻ? እሱ ምሳር፣ እቲ ምሳር። ትርጉም ሰይጣን። እወ፣ ሓቀን እየን። ዓውዓው እንድሕር ኢልና፣ ክልቴና እንድሕር ዓውዓው ኢልና ሲ ባእሲ እምበር ጽቡቕ ነገር ኣይመጽን እዩ። እቲ ሓሪቑ ክመጸካ ከሎ ዝሕል ኢልካ እንድሕር ተቐቢልካዮ ግን፣ ወላ ንሱ ልቡ ርስርስ እዩ ዝብል ትብል ኣላ እሞኒ። ሓራይ እምበር ክቡራት ተኸታተልትና፣ ከም እትሪእዎ ዘለኹም ብርቱዕ ማይ እዩ ዝሃርም ዘሎ። እዚ ማይ እዚ ድማ ጸያቒ ማዕጺድ እዩ ዝበሃል። ሓቀይ እንደ ኣደይ? ንህለ እንዶ በላሽዎም ዓውዲ። ጸያቒ ማዕጺድ። ባዕለን ስዋ ሕጂ ሓፊሾም ዶ ኾን ደልዮ? እኸድንዎ ኣለዉ ሓሰር። ኩሎም እቶም ሰብ ዓውዲ የበላሽዎም ኣሎ። ዝኾነ ኣብዛ ጸብሕና እውን ሓንቲ ሽሮ ብማንካ ጌርካ ከተእትውላ ኢኺ ኢለናኒ። ሽሮ ዝተሰርሐት ነይራ ናተን ጥዕምቲ ማንካ ሓዊስ ገይረ ምልእቲ ሓንቲ ማንካ በዚኣ ኣእትየላ ኣለኹ። ንምንታይ ዕላማ እዩ ድማኒ ጽቡቅ ገይረ ክሓተን እየ፣ ምሳይ ጽንሑ። ኣደይ፣ ንምንታይ ኢና ሽሮ ኣእቲናላ? ንምንታይ? እዛ ጸብሕና ሽሮ ንምንታይ ኣእቲናላ? ክትምቅረልና። ትምቅረልና ዶ? ኦ፣ ሽሮ ተኣትያታ ትምቅራ እያ። ዝተሰርሐ ሽሮ ኢልና ነእቱ ወይስ ድኾነ ወላ ሕሩጭ? ሽሮ እምበር ሓርጭ ተእትውሉ። ሓርጭ። ናይ ጸብሒ ኣሎ ኢልና ኣለና። እወ፣ ጸብሒ ኣሎ ኢልና ኢና እምበር ሓርጭ ዳቶ። ሓርጭ ብጽብጽ ኣቢልካ የእትው ተብለሉ። ናይ ቀደም ናይ በዓል ኣደ። ናይ ሎሚ ቀመማት፣ ሽጉርቲ፣ ገለ፣ ኮመደረ፣ እቲ ኩሉ ቲዕቲዕ ኢሉ ይሓፍስ። ጨው ከኣ ኣምጺኣትለይ ኣላ ኣደይ፣ ገብረለየ። ጣዕም እያ እሞ እታ ጸብሕኺ። እወ፣ እንታይ ኣደይ፣ ይኣኽሎ? ይኣኽሎ። እቲ በርበረ ጨው እንድየ ኣለዎ። እወ፣ ጨው ከኣ ዶ የሕማም እዩ? ጨው ኣለዎ፣ ነውሪ ኣለዎ። ጨው የብሉን፣ ነውሪ የብሉን። ጨው ሓደ ንውስኸሉ። እንታይ ኢልክና ንደይ? ጨው የብሉን፣ ነውሪ የብሉን። የብሉን። ነውሪ የብሉን። ነውሪ የብሉን። ጨው ኣለዎ ኸ ነውሪ ኣለዎ። ነውሪ ኣለዎ። እንታይ ጨው ድሕ በዚሓ ኣይትበልዕያን። ኣይትበልዓን ኢኻ። ኣይትበልዓን ኢኻ። ነውሪ ስለ ዝኾነ ከመይ ጌርካ ትበልዓ? እወ፣ ሕማም እዩ ጨው ከኣ፣ ሓቅኺ ኢኺ ኣደይ። ኣደይ ትሰምዕኒ ኣለኺ ዶ? ሰምዓኪ ኣለኹ። ሕጂ ነዞም ንኣሽቱ ኣብ ውሽጥን ኣብ ወጻእን ዘለዉ ንኹሎም ማለት እዩ፣ በዚ ኣጋጣሚ እዚ እንታይ መልእኽቲ ተመሓላልፍሎም ወይ እንታይ ክትብልዮም ትደልዪ? ኩሎም ደቅኺ። ኩሎም ደቀይ፣ ኩሎም ኤሌትርያ ዝወለደቶ እወ። ዓዲ ብለለይ። እወ። ከምቲ ንኤሌትርያ ንደገ፣ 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 ንደገ ምእንቲ እንጀራ ጥፍኡ ኣለዉ። ከምቲ ናይ ደገ ከምኡ ድማ ግበረለይ ሃገረይ። ኣሜን፣ ኣሜን፣ ኣሜን ኣደይ መዓረይ። ከምኡ ግበረለይ። ንሃገሮም፣ ምእንቲ ሃገሮም፣ ምእንቲ ህዝቦም ዝጠፍኡ ዕሸል፣ በቲ ጸሎት ናታቶም፣ በቲ ርእኺ ጽድቂ ናታቶም፣ ንኣሕዋቶም ንደቀይ ፍጠረሎም። ንኣሕዋቶም ሰላም ይኹን መሬቶም፣ ሰላም ትኹን ዓዶም። ኣሜን። ኩሉ ይጥምታ እዚ ሃገርና፣ ኩሉ ይጥምታ። ግናኸ ኣይረኽብዋን እዮም፣ ኣይረኽብዋን እዮም። ብምንታይ? እታ ጽርይቲ ደም ከርዲኖማ እዮም ሓጺሮም ሃገሮም። ሓወይ፣ ሓወይ፣ ንሃገሮም መጺኦም ብገዛ ዝጸንሑ ሓወይ፣ ብደገ ዝመጹ ሓወይ ኢሎም ዝቀባበሉ ግበረለይ። ቀባበሉ ግበረለይ። ሓወይ መጺእካ ዶ? ሓወይ መጺእካ ዶ ኢሎም ተቐባቢሎም ዝመሓደሩላ ሃቦም። ኣሜን። እዚ ብእምኒ ወንጭፍ ጽልኢ፣ ብእምኒ ወንጭፍ ባእሲ ርኢኻ፣ ሓደ ደገ ኸይድ፣ እቲ ሓደ ገዛ ጸንሕ። ርህጩ ክበልዕ ደኣ ኣሎ ኸይዱ እምበር፣ ንዕኡ ክኣልዮ ድዩ? በዓልስቶ፣ በዓልስቶ እኮ ኣሕዋቶም እንዳኣለዩ፣ እዚ ሕማቕ እዩ፣ ኣሕዋቱ ደኣ ኣሎ። እዚ ሕማቕ እዩ፣ ተስፋ እኳ ኣብሉ። እንታይ ከም ዘሎ እስኸ ንፈልጦ? ንፈልጦ ዲና? ሓቂ ክደ። ፍለጥ ድዩ? ጽቡቕ ክህሉ፣ ሕማቕ ክህሉ፣ እፍለጥ ድዩ? መን ኣሎ? እንታይ ከም ዘሎ ናብኡስ እቲ ሕያዋይ እግዚኣብሄር ዝሃቦ ይጥጣዕ ኣሎ። ንስድርኡ ኣሊ፣ ንኣሕዋቱ ፈጥሩ። ስለምንታይ? ስለ ረኺቡ። እቲ ዘይረኸበ ኸ ብሽም ደገ ኸይዱ ኣብ ዓዶም፣ ዓዶም ትልምዓለይ። ኣሜን ኣደይ። በቲ ጽሩይ ደም ኣሕዋቶም ሲ ትጠጥዕ። ኣሜን፣ ኣሜን። ዓይኒ ኣባያ ድፈነለይ። ኤሌትርያ ዓይኒ ኣባያ ድፈነለይ። ዓይኒ ጠማቲኣ ትኣዩ። ኣደይ ንዓይ ከኣ በል መርቕኒ። ኣንቲ ብርኽቲ ጓለይ፣ ከም ሮማደ ሳፍሕለይ። ኣሜን። ዝሕዘል ዝሕቆፍ፣ እታ እዝግትነ ማርያም ኢዱ እዚኣ እዩ፣ ኣብ ኢዳ እዩ። ኣሜን። ዝሕዘል ዝሕቆፍ ኣባ። ኣሜን። ዝሕዘል ዝሕቆፍ ኣብቲ። ኣሜን። ኣሜን ኣደይ መዓረይ። ሓዚልኪ፣ የዕቢኺ፣ ደቂ ደቂ ክርኢኺ። ኣሜን፣ ኣሜን፣ ኣሜን። ደቂ ክርኢኺ። እንታይ ክብለኩም ጸኒሐ? ብዕድል ኣምላኽ ጓል 80 ጓል 70 ኮይኑ። በኹሪ ወደይ ከመርዑ ደሊ ንርእሱ ተመርዕዩስ ወሊዱስ እቶም ደቁ ከመርዑ ዶ ከም ትሕበጥ ትኾን እታ ጓሉ እንተወዱን ከምዚ ኢልካ ትርኢ። እንታይ ደኣ ሎሚ ንዕ ተመርዓዊ ደሓን፣ ንዕ ተመርዓዊ ደሓን። በል ንዕ ሕጂ ኣለኒ እኮ ዓርኪ። በል እቲ ዓርኪ ፋትውዮ። መጽእ ኣቦ ሽዑ ወዱ ፈትዩ። ጓል መን እያ ይበሃል፣ ከምኡ እዮም ኣይበሃል። እንታይ ደኣ ወድን ጓል ይራኸቡ። ቀደም ጥራያ ትጸንሕ። ክትክል ተብልዋ እንዳሕማኣ። ክትክል ተብልዋ ስድራ። ወንጮ ከዲኖም ኣድጊ ስሪሮም መልስዋ። ኣታ ዕንጨይቲ ዓላ ጓል ኣቦይ ከስተ ጋጥፊኣታ ተሓጋገየላ። ጓል ኣቦይ ከስተ ሕጋጥፊኣታ እንተሓጋገየላ። እድረፋ። ንሕገየላ በሃል። እዛ ቁናይ ተኾነ ትኹለል። ተኾሊላ ትምርዖ። ዓርኪ ርእሳ ቅድሚ ሰብኣያ ዓርኪ ርእሳ እዩ ናታ። ተዓርኩ ዶ ሎም ዓርከሰይ ትኹነ እንዶ ትብሉ ኣለኹም? ትብሉ ዲኹም? የላ። ኣዋጢራቶ። ዓርከተይ ትኹነኒ የላ። እንታይ ደኣ ዓርከይ ዓርኪ መባልዕቲ። ትንኣስ ትግዘፍ ሻሽ ከምዛ ናተይ ከምዚኣ ገይረያ ከምዚኣ ትብል። እዚኣ ጋቢ ትኽደን ከምዚኣ ኢላ ኮፍ ትብል። ካብዚኣ ሓፍ ኣቢሎም ማእሲ ኣላ ኣብዚኣ ኣብታ ማእሲ ትወርዳ ምድሪ ቤት። ኣብታ ምድሪ ቤት ወሪዳ ይመጽእ ዓርኪ ርእሲ። ዓርከትካ ዶ ትኹንካ? ኢሉ ከምዚኣ ገይሩ ዘርኢ። ዓርከተይ ትኹነኒ። ዓርከትካ ዶ ትኹንካ? ዓርከተይ ትኹነኒ። ዓርከትካ ዶ ትኹንካ? ዓርከተይ ትኹነኒ። ግበር። ዓርከተይ ትኹነኒ ኣብርሃም ሳራ ዳዕረኹ። ዓርከተይ ትኹነኒ ኣብርሃም ሳራ ዳዕረኹ። ዓርከተይ ትኹነኒ ኣብርሃም ሳራ ዳዕረኹ። ነዛ ርእሳ ትስልም ኣቢሉ ኸይዱ። ብድሕሪ ካልኣይ ይመጽእ፣ ብድሕሪ ሳልሳይ። እንተ ሰለስተ ዓርኪ፣ እንተ ኣርባዕተ፣ እንተኾነ ሰለስተ። ካብ ሸውዓተ፣ ልዕሊ ሸውዓተ እዩ። ኣብቲ ሕጊ ናይ ቀደም። ናይ ቀደም ሕጊ፣ እዎ። ሎሚ ኸ ዓርኪ ርእሲ ስለምንታይ ባዕላ ትሕጸ ስለ ደላ? እዎ። እንታይ እቲ መልእኽቲ ሕጂ ናይ ዓርኪ ርእሲ? እቲ ዓርኪ ርእሲ እዎ፣ ናብታ መርዓት ቃል ኪዳን ማለት እዩ። ቃል ኪዳን እያ። ሓደ ነገር ከይትንክፋ። እዎ፣ ቃል ኪዳና እሱ እዩ። ቃል ኪዳና ከምዚኣ ኢሉ ኣብዛ ብጀካ ሰብኣያ ካልእ ኣየቕርበላ። ዋርድያ እዩ ማለት እዩ፣ ሓላዊያ በቃ። ይሕልዋ እዩ። ሰብኣያ ክመጽእ ከሎ ድማ፣ ሰብኣያ ክመጽእ ብደይ መፍትሕ ርእሲ፣ ብደይ መፍትሕ ስረ ኣይትቐርብን። ሃበኒ መፍትሕ ስረ። እንተ 10 ቅርሺ ኮይና፣ እንተ 20 ቅርሺ ኮይና፣ ሰልዲ በኪ። ካብኡ ገይረ ክበኪ። እሳ ከይረኸበ እንተ ደኣ ኣቢልዋ፣ እንተ ደኣ ቀቲልዋ፣ መን እዩ ሓላፊኣ? ዓርኪ ርእሲ። ዓርኪ ርእሲ ዳኛ። ናይ ቀደም። ናይ ቀደም። ሎሚ ይሄ ንዓ ተመርዖ ዓርኪ፣ ኣለሃኒ ዓርኪ። ንዑ ተመርዖ ዓርኪ። ይሄ በቕሊ ስግር ኣቢልካ ሕዚ። ዓርኪ ርእሲ የለ። እኒ ጥራያ ዝበሃል የለ። ሓራይ እምበኣር ክቡራት ተኸታተልቲ ህድሞና ነባሪት፣ ዕላል ምስ ኣዴና ኣደይ ኣመተ ጼን ብጣዕሚ ጥዑም ጸኒሑ፣ በቃ ኣይምነን እዩ። ኩሉ ነገረን በቃ፣ ዕላለን፣ ምኽረን፣ ምርቐአን በቃ ብጣዕሚ ሃረር ኢልካ ትሰምዖ ኣይጽገብን እዩ ነይሩ። እንታይ እሞ ግዜ እንድዩ ሓጺርና ኮይኑ እምበር ምስአን ውዒልና ክንሓድር ኣይምጸላእናን ነይርና። እዚ መጺናዮ ዘለና ዓዲ፣ ዓዲ ገዳ እዩ። ኣዴና እውን ኣብኡ እየን ዝቕመጣ፣ ባዕለን እየን ናብረአን ዘካይዳ፣ ብጣዕሚ ጅግና ዝኾና ኣደ እየን ዘለዋና። ኣብ ዘለኹሞ ከምዚኤን ኣደ ክትረኽቡ ብጣዕሚ ኢኻ ዕድለኛ። በቃ እንድዒ ከምዚኤን ኣዴታት ዘለዋኹም ድማ ዕድመን ጥዕናን ሃበልኩም ንኹለን ኣዴታትኩም ብሓፈሻ። ሃብኩም ዞም ደቀይ። መዋእልኩም ነዊሕ፣ እንጀራኹም ዓቢ። ኣሜን ኣዴ። ወሊድኩም ብደቅኹም ትሕጎሱ። ግበሩለይ፣ ግበሩለይ ትብሉ። ኣሜን፣ ኣሜን ኣዴ ማዓረይ። ብየማን ብጸጋም ከም እኽሊ ፍተኹም፣ ዝዓበኹም ዝነኣስኩም፣ ኩሉ ፈታዊኹም ይኹን። ደቀይ። ሕራይ እምበኣር ክቡራት ተኸታተልትና፣ እዚ ኩሉ ምርቓ ንዓኹም እዩ ጸኒሑ። ኣብ ዘለኹሞ ኣሜን፣ ኣሜን፣ ኣሜን ኢልኩም ምርቓኹም ኣብ ነብስኹም ክሓድር ተስፋ ገብር። ንኹላትክን ኣዴታት፣ ንኹላ ዘለዉ ደቅና ሃገርና ኢሎም ንሃገሮም ዝወጹላ። ኣሜን ኣደይ። ሃገርና ኢሎም ሃገሮም ተጠጣዕልና። ኣሜን። ናይ መሬት ዓድለጎ ኩላ ወርቂ እያ ትበሃል ኣላ፣ ኩላ ወርቂ እያ ትበሃል ኣላ። ወርቂ ስጋዕ ዓዲ ክብሎ ኩሉ ሻዕ ወርቂ። ኣብዚ መሬት ዓደ ዝሓንስ ላምባላ ኣብልዋ። በዚ መሬት ኣማድር ካትራመ፣ ዝፈልሕ ካትራመ ኣሎ ኢሎሞ። ጒላታ ኸይታ ርኢኻ ኖራ ናይ ቀደምና ብጃንሆይ ኖራ ዝመከኽ ነይሩ። ሓራይ እምበኣር ኣዴና ሰሚዕኩመን ኢኹን፣ እዚ ኩሉ ጸጋታትን ማዕድናትን ከም ዘለና እየን ክነግራና ጸኒሐን። እሞ ኣኣብ ዘለኹምዎ ሰላምን ጥዕናን ፍቕርን እንዳተመነኹ ኣዴታትኩም ክተኽብሩ ከምዚ ጌርኩም ነዴታትኩም ወላ ኣብ ዘለኹምዎ ኮንኩም እስከ ብሽመይ ሎማዓንቲ ንኹሎም ኣዴታትኩም ደዊልኩም ኣደይ ከመይ ኣለኺ ኢልኩም ናፍቖትኩም ግለጹሎም በዛ ናይ ሎማዓንቲ ማለት እዩ። ንኹለን ኣዴታት ኣብ መላእ ዓለም ዝርከባ ድማ ዕድመን ጥዕናን ሃበልክን ክብለክን ይደሊ። ናይ ሎማዓንቲ መደብና እዚ እዩ ነይሩ። ብጣዕሚ እየ ተሓጒሰ ካብ ናይ ኩሉ ግዜ። በቃ ማራ ደስ ዝብል መደብ እዩ ነይሩ። እዚ መደብ እዚ እንድሕር ፈቲኹሞ ላይክ ግበሩ። እዚ ቪድዮ እዚ ደስ ተይልኩም ሓራይ ኣደ ሼር ግበሩ። እዚ መደብ እዚ ናብ ካልእ ክባጻሕ ገና ኣባላት ህድሞና ነባሪት ዘይኮንኩም ተሊኹም ድማ ሳብስክራይብ ጌርኩም ኣባላትና ክትኮኑ ተስፋ ገብር። እሞ ሰሰናዩ ይኹነልኩም ኣብ ዘለኹም። ቻው በልዮም፣ ቻው በልዮም ናብዛ ካሜራ። ቻው። ኣሜን ኣሜን ኣዴ። ኣሜን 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 ኣዴ። ሰላም ሰላም ፍቱዋት ተኸታተልቲ መደብና፣ ከምቲ ንከታተሎ ዝጸናሕና ናይ የርኪ ርኢኹሞ ኢኹም። ኣካሻሽና ቋንጣ ከመይ ጌራ ከሺናቶ ምስ ኣደይ ኮይና ጥዕምቲ ቋንጣ ኢና በሊዕና። ኣዝዩ ደስ ዝብለካ ፍሉይ ተዘክሮ እውን ክህልወኩም ተስፋ እገብር። ሕጂ ኸኣ መቐጸልታ ናቱ ኸኣ ምስኡ ጌርና ምእንታን ክንገብሮ ኢልና ኸኣ ብዛዕባ ናይ ስታላ ከብቲ ከመይ ጌርካ ትሓልባ፣ ጽሬት ናይቲ መትሓዚ ከመይ ትገብሮ፣ እዚ ብምሉኡ እንዳረኣናዮ ክንከይድ ኢና። ኣብዚ ሃብሮም ዝኾነ ቆልዓ ኣለና ምሳና። መን ሽምካ ኢልካ ንእሰይ? እሰይ ወደይ። ኣዝዩ ንፉዕ ቆልዓ እዩ። እሱ እዩ ነዘን ስታላ ባዕሉ እዩ ዝከናኸነን፣ ምስ ኣሕዋቱ፣ ምስ ዓበይቲ ኣሕዋቱ ኮይኑ። ስለዚ ናብኡ ኢና ክንከይድ። ሕጂ ኣነ ምሳኻ ክሓጽብ እየ፣ ጽሬቱ ገለ መሊኡ ኩላታ ትገብራ፣ ተሓላልባ ድያ፣ እታ ድስቲ ገለ ኩላታ መትሓዚ ጸባ ኩላ ከተርእየኒ ኢኻ ሓራይ። ሕጂ ግን ቅድሚ ምጅማርና ኣነ ክሕጸብ ኣለኒ ምሽ ቅድም? ራው ንዓበል ከዓበል። ከምዚ ከነብሎ ዝጸናሕና ቁሩብ እዚ ናይ ቀውዒ እቲ ጸያቒ ማዕጺድ ዝበሃል ቁሩብ ይጀማምር ስለ ዘሎ፣ ወዲ ጊለ ነቲ ቁሚጦታት ጎማታት ክኸድኖ እዩ ከይዱ ዘሎ። ስለዚ እዚ ማይ በዚ ሓልፍ እዩ ብሽዑ ወጺ? በዚ። ይወጽእ እዩ በዚ? በዚ። በዚኣ ትወጽእ ሓራ። ሕጂ ንስኻ ኣብዚኣ ትኽዕወለይ። ሕጂ ኢድና ብግቡእ ሊሊ ጌርና። ክንደይ ትመሃር? ራብዓይ። ራብዓይ፣ ብራቮ። ክንደይ ጌርካ ዕድመ? 12። ንፉዕ፣ ንፉዕ፣ ንፉዕ። ሕጂ ጽሬት ጸባ ተነቃፊ ስለ ዝኾነ፣ ጸባ ኩሉ ግዜ መጀመርታ እስኻ ጽሩይ ክትኮን ኣለካ። ጸባን መዓርን ተነቃፊ ስለ ዝኾነ፣ ኢድና ጽሪና። ሕጂ ኢደይ እትየ እዚኣ ክሓጽባ። ብምንታይ ገይረ ክሓጽባ? እዚኣ ምሽ? በዚኣ ገይረ ክሓጽባ። ሓጽባ ኣለኹ። እዚኣ ክንደይ ሊትሮ ትሕዝ? 28 ሊትሮ ትሕዝ። በዚኣ መሊኦም ሓንቲ እውን ከምኣ ገይሮም መዓልታዊ ነስመራ ንድባርባ የብጽሑ ጸባ ማለት እዩ። ኣብ ከተማ ኩሉ ግዜ ኣብ ሳይክል፣ እቶም ካብ ኣስመራ ዘለዉ ኣብ ሳይክል ጽዒኖም፣ ኣብ ዓረብያ ጽዒኖም ኢና ንሪኦም። ሕጂ ግን ብኣካል ኣነ እውን እፍትና ኣለኹ፣ ንስኻትኩም እውን ተስተማቕርዎ። እቶም ስታላ ዝነበረኩም ወይ ኣብ ገዛውትኹም ወይ ኣብ ዓድኹም ትፈልጥዎ ከምዚ እቲ ክስታይ ይኣኽላ ድዩ? ይኣኽላ እዩ? ሕጂ ማይ ከነጽርዮ ኣለና ማለት እዩ። ጽቡቕ። ንሓደ ሕጂ እዚኣ ጽርይቲ ጌርና፣ እዚ ክዕወ ድዩ ኣበይ ክዕወ እዚ? ይኸይድ እዩ ስቕ ኢሉ ምሽ? እዚ ናብዚ ክንሰዶ ኢና። እቲ ክዓወለይ። በቃ። ኣዝዩ እዩ። እዚኣ ጸርያላ ረእዋ ከምዛ ዝረኣኹማ ኣጽሪና ዶ? እዚኣ ጽሪትላ እዚኣ ከምዚኣ ጌርና ኮፍ ኣቢልና ንጸንሕ ማለት እዩ። ሕጂ እዚኣ ክትሕጸብ ኣለዋ ካልኣይ ግዜ። ሕጂ ነዚአን ኢና ክንገብር ናይ ሎም መዓልቲ ዕዮ ገዛ ዶ ክንብላ ዕዮ ገዛና እሳ እያ ትመስል። ጸባ ክንሓልብ ኢና፣ ሓሊብና ከዓ ናብዚ ዓብዪ ክስታይ ክንጉምጥሎ ንፍትና። ስለዚ ክእሎ ድየ ክእሎን ተዘክሮኹም ከዓ ተሐድሱ ኢኹም። እዘን ስታላ ኣብዚ ኣለዋ፣ ናበን ገጽና ኢና። እዚ ምንቃጽ ደሊ ገና ደሓን ወዲ እዩ እዚ ሕጂ ነቒፂ። ሕጂ እንታይ ኢኻ ትገብራ ዘለኻ እሰይ ወዲ? እንታይ ትገብራ ኣለኻ? ሰዓት ምሽ ተኣልየ ኣለኻ። እቲ ጸባ ግን ጥብጥብ ኣሎ። እንታይ ኮይኑ ጥብጥብ ኣሎ? ሰዓት ኣኺሉ። ሰዓት ኣኺሉ መሊኡ ማለት እዩ። ስለዚ እንድሕር ተሓሊበ ንፈኽሰን ዶ ሕጂ? ፈኽሰን። ኣበይና ክንከውን? ኣብዚኣ ኮፍ ክብል እየ። ነብሰይ እግረይ ናበይ ይኣቱ? እዋይ። ሓራይ በሉ ፍትዋት ተኸታተልቲ፣ ይጅምር ኣለኹ። ኣይትናዳሕና ምሽ? ሕጂ ከመይ ከምዚ ዲኻ ትገብሮ? ዶ ከምዚ? ወዲ ጊለ መጺኻ? ዝገርመካ ጸባ ጥብጥብ እዩ ድብል ኣሎ። እወ፣ ሰዓት ኣኺሉ። መሓሊብካ ከመይ ትኽእል ዲኻ? ከመይ ኢኻ ትገብረን? ዕመኮ። ነዚ ተዓምኮ ኢኻ። እዚ ጸገም ኣለዎ ድዩ ግን ኣብዚ ነግፈሉ ኣለኹ ርአ። እዚ ሽግር የብሉን? የብሉን። ኣይ ኣለኩም መበሊ። ጽቡቕ ኣለኹ? ጽቡቕ ኣለኻ። ኣነ ቁሩብ ደንጉየ ኣለኹ እስከ። እንዳሓለብካ እስከ ርእየኒ ንዓይ፣ ኣነ ቁሩብ ተመክሮ ጎድለኒ እንዲ። እንታይ ትገብር ኣለኻ ሕጂ? እንታይ ይገብሮ ኣሎ? እዚ ሻሕራ እያ። ግዜ ኣኽላ ክትሕለብ እያ። እዚ ካብዚ ዝተመክሮ እዚ። ኣነ ኣይከኣልክዎን ጸኒሐ። ንዓይ ደኣ ኣበይኒ እንዲ ጸኒሐ። ጽቡቅ ገይረ ጨበጥክዎን ማለት እዩ። ተመክሮ ኩሉ ግዜ ደሊ እዩ፣ ርኢኻ? እንድሕር ደንጊኻ እንደይ ሓለብካየን ከመይ ይኾና? ሓደ ጸባ ይኩዖ፣ ካልኣይ ከኣ ባዕሉ ይፈስስ። ብፍላይ ናይዚኣ። ከምዚ ክንሪኦ ዝጸናሕና። ብፍላይ ናይዚኣ ምሽ? ናይዚኣ ብፍላይ እምበር፣ እቲ ካልእ ደሓን እያ። ኣብ መዓልቲ ሰለስተ ግዜ እያ ትሕለብ፣ ሕጂ ኢና ደንጊና። ሰለስተ ግዜ መዓልቲ? እወ። ስለምንታይ ከምኡ? ጽቡቕ ኣለዋ ማለት እዩ? ልምሉም እዩ ጥባ። ጥባ ልምሉም ስለ ዝኾነ፣ ንግሆ ፋዱስ ናይ ኣጋ ምሸት ንሓልባ። ሕጂ ፋዱስ ስለ ዘይተሓለበት ጥብጥብ ኢሉ መሊኡ ማለት እዩ። እወ። ገና ጥብጥብ ይብላ ኣሎ ባዕሉ። እዋ። እወ፣ ደሓን እዩ። ብዙሕ ጻዕሪ የብሉን። ባዕለን ነብሰን እየን ዝኽእላ። እወ። ከምኡ እምበር ብዙሕ ቀለብ ስለ ትገብርዎስ ብዙሕ ከዓ ጸባ ከውጽኣ ከዓ ይኽእላ እወ። ማለት እዩ። ኣስማት ኣለወን ድዩ እዘን? ኣለወን። እዚኣ ትዕበ ትበሃል እዚኣ። ትዕበ ትበሃል። እዚኣ በርሃ። እዚኣ በርሃ። እዚኣ ትዕበ፣ እዚኣ ከዓ ወሃቢት። ወሃቢት። ወሃቢት ናይ ብሓቂ እያ ትህብ። ድሮ እታ ሸንኬሎ መሊእኻያ ኢኻ። መሊእዋ። ደግማ እዩ እውን ድመስል ዘሎ። እሺ። እዚኣ ሕጂ ናበይ ትኣቱ? ናብታ ዝሓጸብክዋ ሸንኬሎ ትኣቱ ማለት እዩ። እወ። እሺ። ፍቱዋት ተኸታተልቲ፣ ዝኾነ ነገር ርስሓት ከይህልዎ ከዓኒ ኣብዚኣ እያ እታ እንዳተጸሙቐት ኣብዚኣ እታ ጸባ ትኣቱ ማለት እዩ። ረእይዋ ንእግረ መንገድኹም። ብጣዕሚ እዩ ደስ ትብለካ። ጽሬት ዝተሓለወ እዩ። ዋላ ዝኾነ ዝተረፈ ነገር የለን። ዝኾነ የለን። ኩላ ጽሬት። ዕሙቕ ኣቢልካ ፍኑ። ዕሙቕ ፍኑ እያ። እዋ፣ ጭበጥ ደሞ። እንታይ ደኣ ወዲኣ ድያ ኮይና? ሳብ እምበር ዓቢኻ። ኣነ ምኻድ ስኢነ። ሕጂ ረእዩኒ። ሕጂ ክኢለ። ክኢለ ሕጂ? እዋ። እወ፣ ተመክሮ ኣሎ። ተመክሮ ስለ ዘለዎ፣ እሱ ጽቡቅ ገብሮ ጸኒሑ። ኣድራጋ ከምዚ ብክልተ ኩሩም ስድሕ የክሰብ። እወ። ከምኡ ኣድራጋ እዩ። ኣዝዩ ምኩር እዩ። ብጣዕሚ ተመክሮ ኣድልየካ እዩ። ብል ዝጸናሕኩሲ? ብጣዕሚ። ዋላ እቲ ድምፁ ዝወፅእሲ ፍሉይ እዩ። ናተይ ዳጨቓቕ እንዲ ክብል ጸኒሐ። እዚ ሽሽ እዩ ድብል ኣሎ። ከምዚ ቡምባ ማይ ዝወፅእ። ገርም እዩ። ናይ ብሓቂ ምስቲ ዝደኽምዎ፣ ምስቲ ዝሃልክዎ፣ ትኽ ኢሉ መፂኡ፣ ምስቲ ስቤዛ ዘሎ፣ ምስቲ ቀለበን ርኢኻ ክትሪኦ ከለኻስ፣ ንዓና ኸዓ ኣብቲ ከተማ ኮይና 15 20 ከቢሩ ክንብል ብጣዕሚ እዩ። እሞ ኸዓ ዝኾነ ነገር ዘይተሓወሶ ፅሩይ ጸባ ብሓፊሱ ኢና ድመጸና። ስለዚ እቲ ሃልክሲ ማዕረ ክንደይ ኣድካሚ ምዃኑሲ ይገርመካ። ሕጂ ቀሪባ ዳርጋ ወዲኣ ማለት ሕጂ? ኣላ። ኣላ። ክልተ ኢድካ ጸላእ እንዴ? እ? ክልተ ኢድ ጸላእ እየን። ጸላእ እየን። ሓንቲ እያ ጽሕፈት። እወ፣ ማለት ክለምድ ኣለዎ። ዋላ ሓላባይ ተቐየረን ወይ መሬት ወይ ዓዲ፣ ዓዲ ካብ ኣምጺኻየን ካብቲ ቦታአን እወ። ኣብቲ ሓድሽ ቦታ ዝመጽኦ ይንክያ። ይንክያ። ወይ ሕደሳ ከምዚ ሰብ ድጋይሽ። ድጋይሽ ኸዓ ሰብ። እዚኣ ዳርጋ ወዲኣ እያ። እዋ። እዚኣ ወዲኣ ሕጂ። ጽሩይ ጸባ ንገብሮ ማለት እዩ። ዝኾነ ነገር ከይኣትዎ፣ ጨጉሪ ድዩ፣ ረሳሕ ነገር ድዩ፣ ዝኾነ ከይኣትዎ፣ በቃ። በዚኣ ጌርካ ትነፍያ ማለት እዩ። እንታይ ንገብር ኣለና? እዛ ሕጂ ብርትዕ ኢላ እንድያ ትሕለኽ። ትሓልኽ፣ ትሕልኻ። ትሕለኻ ክልተ እግራ። እዚ ኸዓ እቲ ጎኒ ጎኒ ኸዓ እቲ ፅሬተን ከዓኒ፣ እቲ ናተን ቀልቀለሉ ኸዓ እንድያ ጌርካ ትዒባ ትሕልኾ ማለት እዩ። እዚኣ እውን ኣሎ። ኣብ ነፍሲ ወከፍ ብመንፅር እቲ ዝበልዖ እቲ እዚኣ ጌርካ እዚኤን ከኣ ኣብ ሓደ ትእክበን ስዋ ዓሪባ ጌርካ ትሕኮ ማለት እዩ። ሓራይ ወዲ ገለ ሕጂ ንምንታይ እዩ እዚ ማሕለኻ ኣምፂኡ ዘሎ? እዚኣ ከም ጠባይ ትርር ዝበለት ብርትዕ ኢላ እያ። ሓያለት ሻናዳ። ከምዚ ሸንዲሓ ኣይትሃርመካን እያ። ግን የማን ጸጋም ትብል ጭራኣ ነስነስ ክትሕዛ ከለኻ ሰኽፍክፍ ክድድብላ። ሕጂ ክትሕለኽ ኣለዋ። ክትሕለኽ ኣለዋ። ኣሃ። ትሃርመካ ብጭራኣ ጌራ ከምታ ከመለ። ሓራይ እስከ ሓልካ እስከ እንዳሓለኽካያ ከለኻ ንሪኣ ኢና። ኦ። ኣበይ? ዋላ ጭራኻ ምሳ ትእሰር ነስነስ ከይብል ድዩ? ነስነስ ካብ ከይትሃርመካ። ኣሃ፣ ዋ። ሕጂ ትኺልና ናብ ምሕላምና ንኣቱ ማለት እዩ። እዋ። ኣበላ ሃበን። ጸባ ሕጂ ናይቲኣ ልምሉም እዩ፣ ጥባ ጸኒሑ ከም ዝረኣናዮ፣ ናይዚኣ ግን ቁሩብ ትርር ዝበለ እዩ። ኣይተርርን ግን ትሽሕራ፣ እዋ። ክወርድ ማለት እዩ። እዋ። ተቀባጥር ኣለኻ ምራኽ። ኦ፣ ጽቡቕ፣ ጽቡቕ፣ ጽቡቕ። ሓራይ ኣነ ክፍትና እየ። ክትሕደስ ምእንታን ከምዚ ትገብሮ ማለት እዩ። እ? ከምዚ ከምዚ ጌርካ ትሐድሶ፣ ከምዚ ጌርካ ሽሕር ተብላ ክሕደስ ማለት እዩ እቲ ጡባ። ሕጂ ክንፍትን ኢና ምናልባት ድሕር ክኢለዮ ዶ? ንዓና ጽቡቕ ኣብ ኣይተሃወካ። ጽቡቕ ኣብ እስከ ሕጂ ምስ ተመክሮ ዘለዎ ክንሪኦ ኢና። እዚ ሓውና ከመይ ገይሩ ከም ዝጸምቀን። ሓሊበ እስከ። ድሕሪ ሰውን ሓሊብካ ኣላ። ኣነ ማራ ኢኻ ትጸቕጠን ማለት እዩ። እሱ መሊኡ፣ ኣነ ቁሩብ ከውፅእ ኣይከኣልኩን። ተመሳሰልካ ዝትመስል ጸባ እንዳሃባኻሲ። ተመክሮ ኣድልየካ እዚ። ዋ። እዚኣ መሊኣ ማለት እዩ ሕጂ። ፍቱዋት ተኸታተልቲ፣ ከም ትሪእዎ ዘለኹም ጸባ ናይ ከብቲ ካብ ከብቲ ናብ ከብቲ ይፈላለ ዶ? ሓፊስ ተኸቲሉ ይበሃል ኣሎ ዶ? ሓደ፣ ካብ ላም ናብ ላም ይፈላለ እዩ። እዋ። ግን ዝያዳ ጥሉል እንድሕር ደኣ በሊዐን ይሓፍስ። ይቐጥን፣ ይቐጥን። እንተ ደኣ ኣብ ቀውዒ ትበልዖን ኣብ ክረምቲ ትበልዖን ላም ይፈላለ። ኩሉ ግዜ ናይ ቀውዒ ሓፊስ። ሓፊስ። ደረቕ እዋ፣ ስለ ደረቕ ስለ ዝበልዓ ኣለዋ። ስለዚ ብተኻእለ መጠንሲ ድሩቕ ክትበን ኣለካ ማለት እዩ። እወ፣ ጉርዲ ሕጂ እዚ ጉርዲ ናይ መሸላ እወ። ብጣዕሚ እያ ቆምጢዕካ ትህበን። እወ። ሓድሽ ሓርጭ፣ ሓድሽ ተኣሽሙ ጌርካ ድዎ ከዓ ክትገብር። እወ። ሕጂ ንቕጫ እቲ በርኔሎ ወይ ዓሰና ዝበሃል እወ። ስለምንታይ ተኣልኮ? ምፀት ትገብር ቪታሚን ሲ ከዓ ኣለዎ። ምፀት ትገብር ቪታሚን። እወ። ምፅእ ዝበለስ ዝበለፀ እዩ። እወ። ሕጂ እቲ ዓይነት ትበን ሳዕሪ ይፈላለ ዶ? ጸባ ዝህብ ኢልካ ጸባ ዶ ዝኾነ ዓይነት ሳዕሪ እዩ? ኣሎ፣ ኣሎ፣ ኣልፋ ኣልፋ ኣሎ ሕጂ። እሱ ጽቡቕ እዩ። እወ። ብዙሕ ኣሎ። ካብ እኽሊ ሕጂ ወዲ ዓከር ዝያዳ ኣይሕልበን። እዚ ፈተሪታ ንብሎ ንሱዳን ዝያዳ በዓል ተሰነይ ዝመጽእ። ሕጂ ካብኡ እየ ደምጻለን እዚአን። ወዲ ዓከር ጻዕዳ እዩ። እሱ ጽቡቕ እዩ። እሱ ጽቡቕ እዩ። ንሓይሊ ንክገብራ ከዓ ይሕግዘ። ናይ ዓተር ታሽሙ ናይ ዓተር ጽጻይ። ጽጻይ ዓተር። ጽቡቕ። ሕጂ ምስ ተሓለባ ጽባሕ ንጎ እየን ክሕለባ። ንጎ ሰዓት 5 ኣብ ጻዛ ሰዓተን ከዓ ሕለባ። ብላዕ ሓዲረን ከዓ ልክዕ ከምዚ የምጻ ማለት እዩ። እዋ። 12 ሰዓት፣ 12 12 ሰዓት ትሕለባ ማለት እዩ። ኣብ 24 ሰዓት ክልተ ግዜ ባኽ። ክልተ ግዜ ባኽ። ሎም ምሸትን ጽባሕ ንጎን ዝተሓለበ ስጋብ 40 ሊትሮ ይኸይድ ብሓንሳብ ማለት እዩ። ብሓንሳብ። ጽቡቕ፣ ጽቡቕ፣ ጽቡቕ። ኣዝዩ ዋላ ትምህርቲ እውን ኣዕጋቢ እዩ ክትሪኦ እንድሕር ኮንካ። እሞ ኣብ ንሕና ብሚኒስተር ትምህርቲ እዚ ሕርሻ ብጣዕሚ እዮም ንምህሮም። ኣነ ግን ባርካይ ነይረ፣ ሕጂ እየ ዝጅምር ዘለኹ። ዕድሜሲ ኣብዚ ካብ ዝኣቱስ ክልተ ወርሕን ክልተ ቅነን እዩ። ግን እንተ መፅሓፍ ተንብብ ተኾንካ፣ ክኢላታት ናይ ሕርሻ ትውከስ ጥራይ ኮንካ ኣይጠፋእካን። ትብገስ ኣለዎ። ሕጂ ዋላ እዚ ቦተን ድሕርና ኢና ሰሪሕና። ቅድም ክብገስ ከለኹ ቅድም መሰል ንምፃእ እንታይ የድልየን ባዕለን ክነግራኒ ኢለ እየ። እንዳበልካ ባዕልኻ እወ፣ እወ፣ ከዳልወለን እየ ክትብል እያ። እተን ገንዘብ ክጠፍኣ እየ። እሰን ምሄረናኻ ቀዲመን። እወ፣ ኣብቲ መብልዒ ዶ፣ ኣብቲ ምፅላለን ገሊአን ገለ ከጥፋእካ እቲ ገንዘብካ። እወ። ሕጂ እሰን ምስ ኣምፃእካየን ትዳለኻ። እወ። እሰን ምስ መፃ እንታይ የድልየን ባዕሉ ይነግረካ። ወዲያ ኣላ ማለት እዩ ሕጂ እዚኣ። እወ። እዚኣ ኸዓ ወዲያ ኣላ ካልኣይ ግዜ እንካ። ስለ ተሓለበ ድዩ እዚ ዓፍራ ሕጂ ብዝሕ ውፂኡ ዘሎ? እወ፣ እቲ ሓይሊ። ይጠፍእ ዶ ሕጂ እቲ ዓፍራ? እወ፣ ዝግ ክብል እንዲ። ትሕለብ እያ ምሽ? እወ፣ ትሕለብ። ሕጂ እዚኣ እወ። ጉልኣ ገዚፍ እዩ። ጎልኣ ገዚፍ። ጸባ እውን ጽቡቕ እዩ። እወ። ካብ ትስረር ሰለስተ ወርሒ ገይራ ኣላ። መላእ ደላ? መላእ ደላ። እወ፣ እወ። ሽዑ ሓሙሽተ ወርሒ፣ ሽዱሽተ ወርሒ ዝገረኻ እንዳነከየት ትመጽእ። እቲ ጸባ እናነከየ ይመጽእ። ይመጽእ። ስጋብ ሸውዓተ፣ ሸሞንተ ትሕለብ እያ። ስጋብ ሕጂ ሸውዓተ ወርሒ ትሕለብ? ምሉእ ኮላ? ምሉእ ኮላ ስጋብ እወ። ሸውዓተ ትሕለብ እያ። ትሕለብ። ሽዑ ተቋርጾ ባዕልኻ ማለት እዩ። ኖ፣ ኖ፣ እቲ ተጉድለላ። ሕጂ ደሓር ሓደ ወርሒ ክተርፍ ከሎ ጥባ ምንታ ዝኾነ ነገር ከይትሓምም ትገድፎ። እቲ ንኸብቲ ዝኾነ ትኽዕወላ። እወ። ሽዑ ኣይትሕውሶን ምስቲ ካልእ። እወ። ሓር ከም እናገበረ እንደገና ምስ ወለደትካ ከም ብሓድሽ ኣብቲ ንቡር ቦታ ኣብቲ ትመጽእ። ንቡር ጸባኣ ኸዓ ኣብኡ ምስ ሓረሰትካ ዝያዳ ዝያዳ ኸዓ ከምታ ነበርታ ይመጽእ መፈጠራ ማለት። ትመጽእ። ሕጂስ ዋላ ተዘይተሓለበት እውን ጸገም የብላን፣ መላእ ስለ ዘላ ማለት። ኖ፣ ኖ፣ ትሕለብ፣ ክትሕለብ ኣለዋ፣ ክትነጽፍ የብላ። ክትነጽፍ የብላ። እወ። እንድሕር ከይሓለብካያ ስቕ ኢልካ ከ እንታይ ትኸውን? ትነጽፍ። እንታይ ትነጽፍ? ጸባ የብላ፣ ገለ የብላ? ጸባ የብላ ትኸውን፣ ትገድፎ። ኖ፣ ስጋብ ትሓርስ ትገድፎ? እወ፣ ስጋብ ሸሞንተ ወርሒ ዝበጽሕ ትሕለብ። ናይ ሸሞንተ ወርሒ፣ ወርሒ ይተርፋ ደሎ ማለት። እወ። ደይ ሓለብካየንሲ እንታይ ኮይነን ነጽፋ ማለት፣ ነጽፋ ትብለን ጸኒሕካ? ምክንያቱ ትሕለብ የላን። ትሕለብ ስለ ዘየላ እቲ እሳ እውን እቲ ጸባ እንዳነከየ፣ ኣይሰሓብን ስለ ዝኾነ። ሰሓብ የለን፣ እቲ ጥቦይ የላን። እሳ እውን እንዳዓጸበት ትኸይድ። ከም ሰብ፣ ከምቲ፣ ሓንቲ ኣደ ከተጥቡ ጸኒሓ እንድሕር ደኣ ጡብ ከሊኣት ነቲ ቆልዓ ጥባ ወይ ጸባ ደው ድብል፣ እወ። ከምኡ። ሕጂ ቆቁሩብ ንሓለባ እየን ነብሰን ዝከላኸላ ሰብ። እወ። ስኻ ግን ጸባ እያ ተድልየካ። ስጋብ ሸሞንተ ወርሒ ምልኦ ትገብር፣ ስጋ ትሓልባ። ኣብቲ ሓደ ወርሒ ዝተረፍ ከሎ ሕጂ ናብ ታሽሚ ስለ ዝኸይድ፣ እወ። እንዳኸዓኸላ ትኸይድ። ድሕሪኡ ክትሓርስ ከለኻ ልግዕ ኸውን። ልግዕ ኸውን። እወ። ኣብቲ ልግዕ ኸዓ 10 መዓልቲ ምስ ጸናሕካ ድሓር፣ ድሕሪ 10 መዓልቲ ምሕላባ ኢኻ ንዕዳጋ ተብጽሖ። እሱ 10 መዓልቲ ክትሕለብ ኣለዋ። ክትሕለብ ኣለዋ፣ ልግዕ እዩ። ልግዕ እዩ፣ ምራኻ ይጠባ። ሽዑ፣ ድሕሪ 10 መዓልቲ ምስ ሓለብካን ብድሕሪኡ ዘሎ እቲ ንቡር ጸባ ንዕዳጋ ንኸይድ ንዕዳጋ ማለት እዩ። ይኸይድ። ውላዳ ኸ ስጋብ መዓስ ትጠባ? ኣይጠባን። እ? ትውልድ ምስ ክሰብር ኮላ ከይረኣየቶ ተልዕሎ። ትኸልኦ ኢኻ? ተልዕሎ ኣይጠባን። ልግዕ ጥራይ ኢኻ ትቦ እተን 10 መዓልቲ? እተን 10 መዓልቲ ልግዕ ሓሊብካ ትሸቶ ወይ እዚ ትቦ። መጥበቢ። ትቦ። ከምዚ ናይ ሰብ ኣሎ ገፊሕ፣ ናይ እንስሳ ኸ ኣሎ፣ ከምኡ ጌርና ነጥበቦ። ደሓራይ ከ ድሕሪ 10 መዓልቲ ኸ ኣይጠቡን እዩ? ነጠቡ፣ ካብቲ ጸባ ኢኻ ትቦ? ካብቲ ጸቡ ክልተ፣ 3 ሊትር ኢኻ ትቦ። እምበር ኣብ ኣፋ ዝበሃል ኣይቀርብን። ኣይቀርብኒ። ከይለምዳ ማለት። ከይለምዳ ከይሪኣ፣ ከምኡ እዩ ናይ ስታላ። ናይ ስታላስ ኣይሪኣን፣ ኣይፈልጣን። ኣይፈልጣን። ሕጂ እዚኣ ክሪኦ ከላ ተብላ፣ እዋ። ተብላ እዚኣ፣ እዚኣ ሕጂ ማለት። ከምዚ። ምክንያቱ ቆልዓ ውልድ ምስ በለ፣ ምስ ደሙ ከሎ፣ ኣደ ኣብ ጡባ ትውትፈሉ፣ ዕቋ፣ እታ ፍቕሪ ሽዓ እያ ትጅምር፣ እታ እዋ፣ ኣብ መንጎ ኣደን ኣደነት ኣብኣ ትጅምር፣ ኣብኣ እውን ጡብ ትጅምር ማለት እዩ። እዋ። ኣብኣ ይድላመድ። ዋላ ጸባ ደይ ውጽእ ደይ የብል ከሎ፣ ኣብ ከሎ ጥራይ እቲ ኣፉ የንቀሳቕሶ፣ እዋ። እቲ ባህሪ ብጣዕሚ ዝገርመካ። እዋ፣ ኣብዚ ግን ውልድ ምስ በለ፣ ኣኣ ከላ ብቕልጡፍ እታ ምራኽ ተኣልዮ ማለት እዩ። በቃ፣ ትኽውሎ ኢኻ። ኮቦርታ ጌርካ ዲኻ ወላ ክሻ ጌርካ ተኣልዮ። ተኣልዮ። ኣሊኻ ንሳ ትርብሽ ዶ ተዕገርግር ዶ? ኣይተዕገርግር፣ እንታይ ሪኣቶ? ኣይረኣየቶን። ኣይረኣየቶ። ሕጂ እዚኣ ክትወልድ ኮላ ክልቲኤን ኣይረኣዮን፣ ሓፍ ኣቢለ ኣልጊስና ኣለን። በቃ። ኸላስ። ከም ዘይወላዳ እያ ንፈልጥ። ከም ዘይወለድ ትኸይድ። ካብቲ ናታ ትልሕስ የብላን። እዋ። እቲ ሽለት እንታይ ይበሃል፣ እቲ መድሓንቲ ደሓር ካይትበልዖ ክትጥንቀቕ ኣለካ። ትበልዖ እያ ትኽእል እያ? እወ፣ ትበልዖ እንዴት ሕጂ ታኻ ትሕልዎ። ሳምስ ሓለኻ ወዲኻ ሽዑ። መድሓንቲ እንታይ ኮይነን በልዖ? ዝኾነ እንስሳ ከምኡ እንዴ። ይበልዖ እየን። እወ። እዚኣ ግን ተልግሰላ ማለት እዩ። ተልግሰላ። ናይዚኣ ሕጂ ቁሩብ ፍልይ ዝበለ ካብቲአን ማለት እዩ። እወ፣ እቲ ሓላልባ ማለት ድዩ? ግዝፊ ስለ ዘለዋ እወ። ንላዕሊ ሓፍ እናበለ እንዳደገፈ ይድሓል። ከምዚ ሓፍ ዘቕ ተብሎ ማለት እዩ። ናይ ቲያትር ኣይኮነን። ከምኡ እዩ፣ ግን ክብሪ እቲ ጎልኣ ገዚፍ ስለ ዝኾነ ንላዕሊ እናገበረ እናተጠንቀቐ ይድሓልባ። ከምኡ እያ። እንታይ ይርዳእኒ ነይሩ ኸዓ ኣነ፣ ናይዚኣ እቲ ጡባ እቲ ኣዝዩ እንዲ ገጅፍ ካብ ናይቲአን እዚኣ ዝያዳ ጸባ ኣዋህሊላ ዘላ መስለኒ ነይሩ። እምበር እቲ ጸባ ሓደ ዓይነት እየን፣ እቲ ዝሕዞ ዓይነት ብዝሕሲ። እወ፣ እሳ ሕጂ እዚኣ ትወስድ ካብአን። እዚኣ ትወስድ ከማን። ጡባ ንእሽተይ ከሎ እሳ ትወስድ፣ እወ። እቲ ጉልኣ እዚኣ ሕጂ ሰለስተ ወለዳ እዚኣ ሕጂ። እወ። ራብዓይ መላእ ደላ። እዚኣ ሕጂ ካልኣይ ወሊዳ። ክሳብ ክንደይ ወልዳ? ኣነ ከም ዕላ ደይ ሰብዐን ስጋብ 10 ክወልዳ ኸላ። 10 ክወልዳ ኸላ። ግን 10 ዓመት፣ 15 ዓመት ገብራ ኣለዋ። ምቾት ክህልወን ኣለዎ። ወ፣ ኩላ ከም ሰብ። ንኣብነት እዚኣ ስታላሲ ተወሊዳ ምሻ፣ ተወሊዱሎ ምሽ ኣንስተይቲ ትጠሓን። ዋ፣ ኣንስተይቲ ምስ ተወልደት ኣብ ክንደይ ዓመት ወይ ኣብ ክንደይ ትስረር እሳ ንባዕላ እታ ተወልደት? ኣብ ዓመትን መንፈቕን ትስረር። ኣብ ዓመትን መንፈቕሲ ጥንሲ ክትሕዝ ትኽእል እያ። 8 ወርሒ ወቲ ይስረር። ምግቢ ምቹእ ትህባ ኣለካ። እዋ። ቀረብ ትገብረላ። ኣብ ዓመትን ክንደይ ኢልካኒ? ኣብ ዓመትን 8 ወርሕን፣ 6 ወርሕን፣ 7 ወርሕን። በቃ። ከምኡ ንሳ ኸዓ ቅልጡፋት እየን። ትኸውን ማለት። 2 ዓመት ኣይትዋኸን። እዋ። ጸባ ኸ ካብ መዓስ ትጅምር ክሕዝ? ካብኣ። ካብኣ። ካብታ ዝወለደትላ እዋ። ግዜ ማለት። ሕጂ ስረ ከልዕላ እንከለዋ፣ ሕጂ እዚኣ ኣብዚኣ ተሰሪራ። ሕጂ ኣብ ዓመትን 6 ወርሕን 8 ወርሕን ተሰሪረንሲ፣ ከምኡ፣ 9 ወርሒ እንድሕር ጥንሲ ከም ናይ ሰብ ሒዘን ጸኒሐን፣ ዳርጋ ኣብ 2 ዓመትን 8 ወርሕን ኣብ 3 ዓመት ጸባ ጅምራ ኣለዋ ማለት እዩ። ካብ ዝውለዳስ ከምኡ ኮና ኣለዋ ማለት እዩ። በቃ እወ። ካብ ዝውለዳስ ኣብ 3 ዓመተንሲ ኣብ ኣደ 2 ኮይነን ዓመትን መንፈቕሲ ኣደ ኣላ። ኣደ ኮይነን ጸባ ክባኻ ጀምራ እወ። ማለት እዩ። ሕጂ ከምዚ ኮይና፣ ደሓር እንደገና ኸዓ ኣብ 2 ወርሓ ምስ ወለደት ኣብ 2 ወርሓ ትስረር። ትስረር። ኣብ 2 ወርሓ፣ ኣብ 2 ወርሓ ደንጉያ ተባሂለ፣ 3 ወርሒ ደንጉያ ተባሂለ። ኣብ 3 ወርሒ? እወ። እወ፣ ኣዝዩ፣ እወ። ቅልጡፋት እየን። ዋላ ንምርብሐን ከማን ቅልጡፋት እየን ይመስላ። ቅልጡፋት እየን። እወ። እቲ ዝያዳ ኸዓ ሕጂ ኣብዚ ስራሕ እዩ ተመክሮ። እወ። ከም ዝበልኩኻ ናይ እቲ ኣፍልጦ ናይ ዝደለኒ፣ ብፍላይ ኣብዚአን ስታላ ዝበሃላ፣ ናይ 3 ወርሒ ኣፍልጦ እዩ ዘለኒ። ኣብ 3 ወርሒ እዚ ኩሉ ተመክሮ፣ በቃ ኣብ እዚ ኩሉ 3 ጸባ ኣብ 3 ወርሒ እዩ። ኣብ 3 ወርሒ። ክንጠቕሶ ወይ ክዝረብ እውን ዝወዓለ፣ ኣብ ሓጺር ተመክሮ እቲ ኣብነታዊ ሓረስታይ፣ እቲ ሓኾትኮት ዝብል ሓረስታይ እዩ፣ ጻዕራም እዩ ዘበለና ምኽንያት እውን ድሮ ናይ ስታላ ተመክሮኡ 3 ወርሒ ጥራይ እዩ ዘለዎ። ኣብዘን 3 ወርሒ ድሮ፣ ንቀለበን ዝምልከት ከመይ እዩ፣ ጸባ ኣተሓላልበአን፣ ኣብ ከመይ ይስረራ፣ እንታይ ዓይነት መግቢ ትቕርበለን ድሮ ተመክሮ ወሲዱስ ልክዕ ከምቶም ልሙዳት እንዳ ስታላ ዘለዎም ወይ ልሙዳት ኣብነታውያን ሓረስቶት ከምኦም ተሰሪዑ እዩ እዚ ዝመስል ጸባ ዝቕርበልና ዘሎ። ስለዚ፣ ንሕና ብወገንና ህድሞና ናባሪት ከኣ ብዓቢኡ እዘን ስታላ እዚኤን ዕድመን ጥዕናን ሂብወን፣ ይሰስና። ኣሜን፣ ኣሜን። የራብሓ። ኣሜን፣ ኣብ ኣሜን። ዝተወሰነ ግዜ ክንምለስ ኢና። ብዓሰርተታት፣ ብዒስራታት፣ ብሰላሳታት ክጸንሓና ተስፋ ንገብር። እዚ ንክኸውን ከኣ ብዝያዳ ንዓኻ፣ ዕድመን ጥዕናን ሃብካ። ኣሜን። ዕድመን ጥዕናን ኣይትተዓንቀፍ። ኣሜን። ኣብ ኩሉ ጉዕዞኻ ዓወትን ኣሳልጦን ንምነየልካ። ህድሞና ነባሪት የቐንየልና፣ ክብረት ሃበልና፣ ኣብነታዊ ሓረስታይ ኢልና ኢና፣ ቀሪብናዮ ንወዲ ጊለ ሎማዓንቲ። ከምዚ ዝረኣናዮ ኸኣ ኣብ 3 ወርሒ ሰለስተ ስታላ ሒዙ ድሮ ናብ ፍርያት በፂሑ። ኩሉ እቲ ቀረባት እንዳማልአ ኣብዚ ዘሎ ብምሉእ እቲ መግበን ተነዲቑ ኣሎ። መሸማዓት ሓንሳብ ካብ ተሰነይ፣ ካብ ጋሽ ባርካ እንዳምፀ፣ ካብ ካልእ ኣልፋ ኣልፋ እንዳዘርአ ብጣዕሚ ፅቡቕ ዝኾነ ምህርቲ እዩ ዝቕርበልና ዘሎ። ስለዚ እዘን ስታላ ይሰስና። ኣሜን። እስኻ ብዓብዩ ዕድመን ጥዕናን ሃብካ፣ እስኻ ምስ ጠዓኻ እየን እሰን ክስስና ዝኽእላ እሞ፣ ህድሞና ናባሪት ዕድመን ጥዕናን ይሃብካ ትብል ኣላ። ኣሜን። ንሕና ኸዓ ክብረት ሃበልና፣ የቐንየልና፣ ግዜኻ ሒዝናካ። ኣሜን። ኣብ ናይ ስራሕ መዓልቲ እዩ ግን ክንገብሮ ስለ ዘለና፣ ምስ ህዝቢ ኸዓ ከነፋልጦ ስለ ዘለና፣ እቲ ምስትምቓር እውን ስለ ዝኾነ፣ ዕድመን ጥዕናን ሃብካ። ካብ 96 እንደ ቲቪ ናይ ሕርሻ ጃርዲን ገምሳ ኣባ ዞባ ጋሽ ባርካ ነይረ። እዛ ሓዳስ ዕድመይ ከዓ ኣብዛ 3 ወርሒ ኣብ ከም ተበግሶ ኣብዚ ጃርዲን ናይ ዓድና ከዓ ዓመትን መንፈቕን ተገዲስኩም ምምፃኹም የቐንየለይ። እቲ ዘሎ ሓበሬታ እውን ሳላ ሚኒስተር ሕርሻ ኣብ ዝሓልሓል ኣለዉ፣ ኣግሮ ኢንዳስትሪ ኣለዉ። ዝኾነ ይኹን ናይ ሕክምና ኣገልግሎት ዘድልየን ከዓ ኣብኡ እዩ። ዝሓለብናዮ ጸባ እውን ኣይሓድር ኣይውዕል፣ ማሕበር ሓረስቶት ንዞባ ድባርዋ ኣለዉ። ኣብኡ ኢና መሸጣና ነቕርብ። ኣከፋፍሎም፣ ጽፈቶም፣ ምቁጽጻሮም ከዓ ብጣዕሚ ንፉዓትን ሓያላትን እዮም። የቐንየልና። የቐንየልና። ሰብ ሞያ ጌርኩምና። የቐንየልና፣ የቐንየልና። ፍቱዋት ተኸታተልቲ ህድሞና ነባሪት፣ ከምቲ ኩሉ ግዜ ንገልጾ፣ ናይ ሎሚ መደብና እዚ ዝተኸታተልኩሞ መስል ነይሩ። ቁሩብ ተዘክሮኹም ተሐድሱ፣ ቁሩብ ኣስተማቒርኩሞ ክትኮኑ ትኽእሉ ተስፋ ንገብር። ኣብ መጻኢ ብዝተፈላለየ መደባት ክንቅርብ ኢና። ክሳብ ሽዑ ዕድመን ጥዕናን ዘለኩም ሃናጺ ርእይቶ፣ ብዘይብኣኹም ዕቤት የብልናን እሞ፣ ኮመንት ጸሓፉልና፣ ላይክ፣ ሼር በልዎ፣ ናብ ኩሉ ንክባጻሕ ከዓኒ ሼር በልዎ ኢኹም። ብዝተረፈ ኣብ ሰሰናዩ ኣብ ዝሓጸረ ግዜ ክምለሰኩም እየ። ሰላም ወሰናይ ንኩልኹም። Thank you. ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ።